ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ናጻ ሬድዮ እዩ። ሓላላት ኣብ ድምፂ ራድዮ ኤረና ኢና ዘለና። ራድዮ ኤረና ኣብ ናይል ሳት ፍሬኮንስ 11.78 ሜጋሄርትዝ ፖላሪዜሽን ቨርቲካል ሲምቦል ሬት 27500 ዝመደበራ ሎማዓንቲ ፍሉይ ትሕዝቶ ናይ ሓድሽ ዓመት ናይ ዕለት 1 ወርሒ 1 2025፣ ከምቲ ዓመት ዓመት ንገብሮ ማለት እዩ። ፍሉይ መደብ ሒዝናልኩም ቀሪብና ኣለና። ራድዮ ኤረና ንምክትታል ብመገዲ ሓፂር ማዕበል ወይ ከዓ ሾርት ዌቭ 25 ሜተር ባንድ ኢና ንርከብ። ኩልኹም፣ ብመገዲ ሞባይልኩም ትከታተሉና ከዓ ኣብቲ ሞባይልኩም ሞባይል ኣፕ ስቶር ኣቲኹም ናይ ራድዮ ኤረና ሞባይል ኣፕ ዳውንሎድ ክትገብሩ ወይ ላቦ ኣለኹ። ሆም ፔጅ ኣላትና www.erena.org፣ erena.org። ኣብ ዩቲዩብ ከዓ መዓልታዊ መደባት ናይ ራድዮ ኤረና ይልጠፈልኩም ኣሎ። ሶ ኣቲኹም ላይክ፣ ሼር፣ ኮሜንት፣ ሳብስክራይብ ምግባር ድሕሪ ሕራይ ትበሉ። ኣይክፈሎን እዩ ብጥራይ እዩ። ፋሚልያ ኩኑ፣ ሞራል ሃቡና፣ ኣተባብዑና። ኣይዝዋችሁ በሉ። ኣይዝዋችሁ። ኦኬ፣ እዛ ክብለኩም ኢለ። ዋንስ ኣገይን ብሽመይ ብሽም ኩሎም ኣዳለውቲ ናይዚ ሬድዮ ስቴሽን፣ ሬድዮ ኤረና፣ ንኩልኩም ተኸታተልቲ ኣብ ሙሉእ ኩርናዕ ናይዚ ዓለም ኮይንኩም ትሰምዑና ዘለኹም፣ ርሑስ ሓድሽ ዓመት፣ ሃፒ ኒው ይር። እ? ርሑስ ቅንያት ኣውደ ዓመታት ብሓፂሩ። ፌስታ ፌስታ ኢና ኮይና ዘለና። እዚ ናይ ሎማዓንቲ ትሕዝቶ ተዳሊልኩም ዘሎ ሰደድኩም ኦፍ ኮርስ መልእኽትታት ኣሎ። ከምኡ እውን፣ ከየድ ኣለና ሳክት ኣብ ኩሉ እናደወልና ሃፒ ኒው ይር ክንብል ኢና ማለት እዩ። ዘለዓላ ክርከስ እዩ ሓፂር። ጠቢዩ ጉምዳ። ዘለዓላ ተረኪሱ ማለት እዩ። ሶ ብዝተረፈ፣ እስከ ዓመት ናግበራ፣ ዓመተ ራህዋ፣ ዓመተ ሰላም፣ ዓመተ ፍቕሪ፣ ዓመተ ፍትሒ፣ ዓመተ ቅሳነት፣ ዓመተ ንሕጎሰሉ እስከ ግበሮ። ካብዛ ዝሓለፈት ቅርስስቲ ዓመት፣ ዝሓሸት ክትኮነልና ንምነ። ኩሉ ሻብ ከምኡ ዳ ንኣስታት 20 ዓመት ኮይኑ ኣሎ ከምኡ ክንብል ዓመት ዓመት፣ እ? ስፐርያ እሞ። You never give up። ጽቡቕ ኢና ንምነ ማለት እዩ። ኦኬ? ያላ ሽኮሪናታት። ሕጂ ተር ኣቢለ ኩሉ እቲ መሪፅኩሞ ዘለኹም ደርፍታት እንደ ቀሪበዮ ዘለኹ። ሓድሽ ዓመት ከዓ ስለ ዝኾነ ብናይ ሽኮሪና ሓውና ካብ ኔዘርላንድስ፣ ጊደዎን በራኺ ርሑስ ሓድሽ ዓመት ትብል ደርፊ ብኣገርና ክንጅምር ኢና። ስለዚ ኣይዝሓሉን ኢኹም። ምናልባት ኣብዚ መደብ እዚ ክሳተፉ ምስ ትደልዩ ብመገዲ ቴሌፎን መልእኽቲ ናይ ሓድሽ ዓመት ኣለኩም ናብ 004971613541 614 ክደግሞ እየ። ምናልባት ቀልጢፈኩም ከይከውን። ገለ ዝኾነ ዓይነት መፅሓፊ ብኢድኩም ተሎ፣ ኣብ ጅባኹም ኣውፂኹም ሕጂ ፀሓፉ። ዋላ ፈሓም ኹን፣ ዋላ ሮሴቶ ኹን፣ ዋላ ቻርኮል፣ ርሳስ፣ ቢሮ፣ ኤኮ ሒዝኩም? ኤኮ 004971613541 614። ንኹሎም ሽኮሪናታት ወንድሞቻችን የተደመሩ ከኛ ጋር በአማርኛ ልንገራችሁ፣ እናንተም እዚህ ጋር ደውላችሁ ከኛ ጋር ተደምራችሁ የድምሮች መደብ እንድትሰሙ ማለት ነው። 0049716135፣ ኦ፣ ታዲያ 41614። ይሄ የኛ ቁጥር ነው። አዎ። ወይ ዋላ ነቲ ቆልዓ እውን ሃብዎ። ኣታ ገላ ኣይተዛረብና። ሃፒ ኒው የር እነትልኩም እታ ቀዳመይቲ ደርፊ ተዳልያ ዘላ ናይ ሽኮሪና ሓውና ጊደዎን በራኺ ርሑስ ሓድሽ ዓመት። ኤንጆይ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ እምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪኖ ሓውና፣ ኣይ ቲንክ፣ ረኺበካ ኣለኹ ልዒልካ ኣለኻ። ሎስ ኣሌክሳንድሮስ ካብ ሜልበርን ኣውስትሬልያ መሻሽጦ ምሳና ኣሎ። ኣሌክስ ሓወይ፣ ሃፒ ሃፒ ኒው የር። ሃፒ ኒው የር፣ ሃፒ ኒው የር ዮናታን ሓውና፣ ከመይ ኣለኻኸ? ኣነ ብዘይካ ናፍቖትካ ቤላ ኣለኹ። ከመይ ተሰጋጊርካ ንሓድሽ ዓመት? ደሓን እዩ፣ ኣምላኽ ይመስገን፣ ክብሪ ንኣምላኽ። ዋው፣ ደሓን ኢና። ዋው፣ ዋው። ተመስገን እንዳበልካ እዩ ድኽየድ፣ ከምዚ ርሳስ መደምሰስ እንዳ ዘለዋ ሪኢኻ ኣለኻ። ኣሌክስ ሓወይ፣ ኣሌክስ ሓወይ። ድሕሪ እታ ናተይ ናትካን ዕላል ናይ ብቐዳማይ ብዙሓት ቲፎዞ እዮም ጽሒፎምለይ። እዋ። ደዊሎም እውን ኣብዚ ደሃይ ገይሮም ብጣዕሚ እዮም ዝፈትዉኻ። ኣነ ኸኣ ደዊለ ሓድሽ ዓመት ከቕርበልኩም እየ ኢለዮም። ከምታ ፕሮሚስ ዝገበርኩሎም ከኣ እዝጌር ሃብካ ልዒልካያ ኣለኻ። የቐንየለይ፣ ኣምላኽ ንእግዚኣብሔር ሃቦ ንኹሉ። ርሑስ ሓድሽ ዓመት ንዓኻ፣ ንበዓልቲ ቤትካ፣ ንደቅኻ፣ ንመሳርሕትኻ ሬድዮ ኤረና። Thank you። ከምኡ እውን ርሑስ ሓድሽ ዓመት ነቲኦም ፈተውተይን ደገፍተይን ጸረፍተይን። ስለ ዝፈትዉኻ እኮ እዮም ዝዝክሩኻ። ዋላ ብጽቡቕ ይኹን ዋላ ብሕማቕ ይኹን። ሸለል በሎ፣ ጸርፊ ጨርቂ ቀዲ ዝርኢናዮ ኣይንፈልጥን ኢና። ኤኒወይ፣ ኣሌክስ፣ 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 ንዘይትግደሰሉ ሰብ ፈጺምካ ኣይተልዕሎን ኢኻ። ኣይ፣ ጸገም የብሉን። ስለ ዝፈትዉኻ እዮም ክብለካ ኢለ። እንታይ መሲልካ? ኮበሮ እኮ ከይሃረምካ ድምጺ ትገብር ኢና፣ ደሓን። ኦኬ። ኦኬ። ርሑስ ሓድሽ ዓመት ንፈተውተይ፣ ንዘይፈልጡኒ፣ ኣብ ሙሉእ ዓለም ዘሎ፣ በቃ፣ ኣብ ሙሉእ ዓለም ዘሎ ርሑስ ሓድሽ ዓመት፣ ሰላም ዘበን ይግበረልና፣ ፍቕሪ ዘበን ይግበረልና። ኣሜን። መራሕትና ኸኣ፣ መራሕቲ ዓለም ኢና ንብል እምበር፣ መራሕትና ኸኣ ልቦና ሃቦም፣ ኣሜን። ኣብ ሓንጎሎም። ዓለም ተባላሽያ እኮ እያ ዘላ። I know። ካብ ራሻ ጀሚርካ፣ ካብ ኩለን ኣሎ እቲ ዓድታት ብምሉእ እዩ። እዚ ናይ ሚድል ኢስት። ሕጂ እንታይ ክብለካ ደልየ፣ ሰላም ውርደልና፣ ልቦና ሃቦም፣ ኣብ ሓንጎሎም ሊቸ ይወላዕ፣ ኣምላኽ ሊቸ ይወላዓሎም ኣብ ሓንጎሎም። ኣሜን፣ ኣሜን። ባይ ዘ ወይ፣ ብዛዕባ ኮካኮላ ሬክላም ትገብር ነይርካ፣ እቶም ስፕራይትን ፋንታን ከኣ ኮርዮም ኣለዉ። እወ፣ ክንገብረሎም ኢና። ናታ ዲኻ? ኣድቨርታይዝ ኣይኮነን እኮ። ኣድቨርታይዝ ተዝግበር ኣብ ጉርሻ ኣለዎ መዓት። ኣድቨርታይዝ። I know። ኣብዚ ዝማዕበላ ሃገራት ማለት እዩ። ኣድቨርታይዝ ተገይርካ ብዙሕ ገንዘብ ይህቡኻ እዮም ይበሃል። ራኹን። እዚ እንታይ መሲልካ፣ ኣብቲ ዝነብረሉ ከባቢ ሲ ሓደ ዓርከይ ትሽክም ድርቢ ይሰርሕ ነይሩ ነው። ሕጂ እንታይ እያ? ትራክ ኣለዎ። እንታይ ይሰርሕ ነይሩ? ትሽክም ድርቢ፣ ዋ፣ ስራሕ እንዲታ ወዲ ሓወቦይ፣ ኮካ ምውራድ እኮ ንባዕሉ ክተውርድ እንከለኻ ተሸኪምካ ኢኻ ተውርዶ። ብሮቦት ኣይኮንካን ተውርዶ፣ ነው። ሕጂ ኮካ ኮላ ካምፓኒ ኣብ ባራት፣ ኣብ ናይት ክለብ ተከፋፍሎ ኢኻ። እወ። ከምዚ ናይ ኣስመራ ዝገብርዎ ነበረ። ሕጂ ርእየዮስ ገሪምኒ፣ በቃ ተደኒቐ፣ ሰንቢደ፣ ምሽ ኣለካ ብውሽጠይ። ምኽንያቱ ምስቲ ሓይሉ ክንደይ ሓደ ክልተ ድዩ ኮካ መሲልካ ናብታ ዓረብያ ትጽፍጽፋ። ከምዚ ግደፊእኻ ትወስዳ። መዓት 20 ገለመለ ገሪምኒ። እቲ ጉልበቱ ገለመለ። እወ፣ እወ። ሓር ደስ ስለ ዝበለኒ ንጽባሒታ ኸኣ ምሽ ኣለካ ሓድሽ ዓመት እንድያ ትመጽእ ስለ ዘላ፣ ኣነ ኢለ ምዕቡል በዓል ዓረብያ ኢለዮ፣ ሰሓቕ መይቱ። ናይ ብሓቂ፣ ናይ ብሓቂ። ሰሓቕ መይቱ፣ ደሓር ኢለዮ፣ ትሽክም ድርቢ የሕፍር ድዩ ኢለዮ። እወ። ሕጂ እቲኦም ናይ ዓድና ቀደም ክሻታት ክሽከሙ ከለዉ ደርፉ ነይሮም፣ ክሰርሑ ከለዉ ሓይሊ። እወ፣ እወ። ትሽክም ድርቢ የሕፍር ድዩ? እወ። ሕጂ ኣነ ኢለዮ ጽግዕ ኢለ፣ ትሽክም ድርቢ የሕፍር ድዩ? ይብላ ኣለኹ። ቆልዕ ኢሉ ካሊእ መሲሉ። ክዛበጥ ገለ መለ፣ ከመይ ደሓን ዶ? ርሑስ ሓድሽ ዓመት መባልዕትኻ ግበሮ። Exactly። እንጀራ ምንጀራ ግበረካ፣ ጭርሖና ኛኛ ኢለ ይብለካ ነዚ ዓርከይ። ጭርሖና ኛኛ እያ። I know። ተሃገብረኒ። ኣሌክስ ሓወይ፣ ኣሌክስ ሓወይ፣ ኣሌክስ ሓወይ። እዛ 2024 ሓሊፋ፣ ሕጂ ናብ 2025 ኣቲና ኣለና። እንታይ እዩ እቲ ምንዮት ናትካ እስከ ንገረኒ ነዚ ሓድሽ ዓመት? ናይ ግለይ ዲኻ? እወ። ናይ ግለይ ኣነ ዝምነዮ በቃ እንድዒ፣ I don't know፣ እንታይ እየ ክብለካ ደሊ፣ ሕብረተሰብና፣ እዚ ሕብረተሰብና ትምኒት ናተይ ይብለካ። እወ። እዚ ሕብረተሰብና ዝበሃል ሲ ልቦና ሃቦ እየ ዝብል። ፍቕሪ ይሃቦ። ኦኬ። ሕውነት ይሃቦ። ሕውነትን ፍቕርን እንተሃልዩ እቲ ትምነዮ እንጀራ እኮ ተረኽቦ ኢኻ። ፍቕርን ሕውነትን ስኒትን እንተዘየለ እቲ ትምነዮ ኩሉ ሻዕ ዳርክ እዩ ወይ ጸልማት እዩ። ናይ ብሓቂ ካብቲ ጸላም ክንወጽእ ሲ ፍቕሪ ክንገብር፣ ሕውነት ክንገብር ክንክእል ኣለና። ሕልና፣ ልቦና፣ ፍቕሪ ክንገዝአን ኣለና። ካበይ እንድግዛእ መሲልካ? ካበይ እስኪ ንገረኒ። ኣብ ልብኻ ኣለዋ። ምስ ማንም ሰብ ኣብ ልቡ ኣለዋ። እግዚኣብሔር ኣምላኽ ሂብካ። ፍቕሪ፣ ሕልና፣ ልቦና። ነዚአን ሰለስተ እኮ የጥፍእወን ዘሎ እዚ ሰብ። ክጻረፍ ከኣ ኣብዚ ማስ ሚድያ ይውዕል። ነንሕድሕዶም ሓሳብ ኣማዕብል። ሓሳብ ፍጠር። ፈጠራ ፍጠር። ብሓሳብ ተራዳዳእ፣ ብሓሳብ ተዋጋእ። ምውጋእ ክብለካ እንከለኹ ኲናት ምዘዝ ኣይኮነን። ብሓሳብ ተራዳዳእ፣ ብሓሳብ ፈልስፍ፣ ተመራመር፣ ክትመራመር ክትክእል ኣለካ። እዚ እዩ ትምኒተይ። ነቲ ህዝቢ ኸኣ ሰላም ከውርደሉ፣ እታ ኣደ ኸኣ በቃ ትነብዕ ዘላ ኣደ ኣላ፣ ኣይረኣየካን እዩ ንዓኻ። እቲ ሰብ ኣይረኣዮን እዩ ኣደኖም። ኩሉ ሻዕ ትነብዕ ኣደ ኣላ። እቲ ንብዓታስ ነታ ኣደሲ ብሓባር ኮይናስ ዘይንሕንስሰላ። ዋው፣ ዋው። ኣሌክስ ሓወይ፣ so beautiful። ናይ ብሓቂ፣ ናይ ብሓቂ። እዚ እዩ። ናይ መጻኢ ጽቡቕ ጽቡቕ ትሓስብ ኣለካ እምበር፣ ሎሚ ዓመት ነዚኦም ከጥፍኦም እየ፣ ነቲኦም ከዓ ጽንሕ ኢለ ከጥፍኦም እየ፣ ነቲኦም ከጥፍኦም እየ እንተ ኢልካሲ መን እዩ ዝነብረላ እዛ ምድሪ? Exactly. ስእሊ እያ ኮይና ትተርፍ። ስእሊ ሪኢኻ ኣለኻ፣ ጎቦ ገለመለ ስእሊ እኮ እዩ ሰብ ተዘይብሉ። I know. I know፣ ኣሌክስ ሓወይ። I know። ስማዕ እስከ፣ ኣሌክስ ሓወይ። ምነ ካልእ የለን። እወ፣ ሓንቲ ክሓተካ እስከ፣ ንገረኒ፣ ብዘይካ እቲ ናትካ ደርፊ ትፈትዎ ደርፊ ናይ መን ኣሎ? እንታይ ክጋብዘካ እስከ ንገረኒ። ምረጽ ዝብለካ ናይ መን መረጽካ? ናይቲ ክቡር ንጉሰ ነገስት የማነ ባርያ እያ። እንታይ ትብል ደርፊ ናቱ? ደስ ዝብለኒ ደኣ፣ ኣነ ደኣ ኩሉ ይጥዕም እኮ። I know. ሓደ ዝወፀ የብሉን። ወደባት ዓደይ ይረኣየኒ ኣሎ። ላሌ ላሎ። ጠዋል። ባሕሪ ምኒ። እዚኣ ትፈትዋ እየ። ኦኬ፣ በል ንሳ ክጋብዘካ እሞ ዕላልና ክንቅጽል ኢና፣ ኣይትርሓቕ ኢኻ፣ ኦኬ? ሃራይ፣ እሺ፣ የቐንየልና። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት ኣብ ድምፂ ራድዮ ኤረና ኢና ዘለና። እዛ ክሰምዓ ዝጸናሕኩም ደርፊ ላሌ ላሎ ወደባት ዓደይ ይረኣየኒ ኣሎ። ሽኮሪና ሓውና፣ the one and the only መሻሽቶ ካብ ሜልበርን ኣውስትራልያ፣ ኣሌክሳንድሮስ ዝመረጸ። ኣሌክስ ሓወይ፣ ዋ፣ ጥዕም ናይ ደርፊ ክቡር ንጉሰ ነገስት የማነ ባርያ በሎ ባ። እኮ፣ ክቡር ንጉሰ ነገስት የማነ ባርያ፣ the legend። ዋ። ኣቦና እንዲ፣ ኣቦ ድኻታት ኮይኑ እዩ። I know, I know, I know, I know። ሕጂ ናባኻ ክምለስ ኣሌክስ ሓወይ። ግርም። ከመይ ኣሕሊፍካዮ ሓድሽ ዓመት እስከ ንገረኒ። ዋ፣ ደሓን እያ ማለት ብመስተ የሕለፍናያን። እንታይ ገይረ፣ እንታይ ገይርና መሲልካ፣ ፕሮግራም እንዲኻ ትገብር፣ ትሕንጽጽ ኢኻ መደብ። እቲ ጸጋም እንታይ ገይረ መሲልካ፣ ኣነ እቲ ኣስተምህሮ ኸውን ነቲ ሓድሽ ወለዶ። እዋ። ናይ ግለይ ጸገማት ዝነበረኒ ኣብ ወረቐት ጽሒፈዮ። እንታይ? ጸገማት ናይ ግለይ። ኦኬ። ሕጂ በብሓደ። ክንደይ፣ ሕጂ ኣመል ዝበሃል ኣሎ። መስተ፣ ሽጋራ፣ እንታይ ደበይዶስ፣ እንታይ ደበይዶስ፣ እንታይ ደበይዶስ፣ መሻሽጦ። እኮ፣ እኮ፣ እኮ። ሕጂ ኣርባዕቲኡ 10 ደይ ገለ በጺሐ፣ ነዚኤን ከመይ ገይረ ሰብረን፣ ከመይ ገይረ ካብዚኤን እሰግር 10 በጺሕካ? ኢልካ፣ እወ፣ 10 እየን፣ እቲኤን ገለመለ ኣለዋ፣ ገለመለ ሓዋዊስካስ 10 በጺሐን። ምሻለካ ቁማር ኣሎ፣ ኣብዚ ምዕቡል ዓዲ ኢና ዘለና፣ ኖ? ከምዚ ገለ ኣሎ፣ ገለ ኣሎ፣ ቢራ ኣሎ፣ ተደመሮ ገለ፣ ፕላስ ዋን፣ ፕላስ ዋን እንዳበልካ ኢኻ ትኸይድ። ሓቅኻ እንዲኻ ደኣ እሞ ፓላሶታት ከይትስራሕ ኣብቲ ዓዲ። ኦይ፣ ባላሶ ልበይ እያ፣ ባላሶ እያ። ባላሶ ናይቲ ዝሰርሐ ዋጋ። ባላሶ እንታይ ዋጋ ኣለዎ? ልቢ እንተነጽሀ እምበር፣ ባላሶ ሓደ መዓልቲ ሰፈር ጨራሩ ኸውን እዩ ኢልዎ እግዚኣብሔር ኣምላኽ ኣብቲ መጽሓፍ ቅዱስ። ኮይን። ኤኒወይ፣ ነዚአን ክወድኣልካ፣ ነዚአን መደባተይ ናተይ ሕማቓት ጎንታት ዝነበራ ክእርመን እየ ዝብል ብተበግሶ። እንታይ ነይሩ እስኪ ሓደ ክልተ ንገረኒ ካብቲ ክእረም ኣለዎ ትብሎ? ሓደ ሽጋራ በለለይ። ሓደ በለለይ። ሓደ። ሓደ ካልኣይቲ ከዓ መስተ። ኦኬ። ንወፃኢታት ሲ ክንደይ ኣሎ፣ ንመስተ ተውፅኦ፣ ንሽጋራ ተውፅኦ፣ ኣብ መዓልቲ ካልኩሌት ትገብሮ፣ ትቕንስ። እወ። ቁጠባ ትገብር ማለት እዩ። ቁጠባና ክሕይል ኣለዎ። ጨርሖና ኛኛ ካብ ኮነ። እወ። ሕራይ። ሕጂ ከምዚ ገይረ ማለት እዩ። ሓደ ክልተ መስተን ሽጋራን በሎ። ሳልሰይቲ ክንውስኸልካ ተደሊኻ። እወ፣ ወስኸለይ እስከ። ሳልሰይቲ እዚኣ ዕፀ ፋርስ እዮም ዝብሉ ኣብ ትግርኛ። እወ። ካብ ኣምላኽ ተሓባኹ ደኣ ካብ ሰብ ክሕባእ ኢልካኒ፣ እሳ የትክኻ ነይረ። ሕራይ፣ ሕራይ። ሳልሰይቲ እሳ እያ። ያው፣ ወዲእኻዮ እኮ 10 በፂሕኻ፣ ይኣኽለካ። ኣሌክስ ሓወይ፣ ስለምንታይ እዚ ኩሉ ሰብ፣ ስለምንታይ እዚ ኩሉ ሰብ ፈትወካ ትፈልጥ ዶ? ስለምንታይ ከም ዝፈትውካ ትፈልጥ ዶ? እስከ ንገረና። እወ፣ ኣነ ከዓ ክነግረካ፣ ድሓን 10 ይበፅሕን እየ፣ ግን ኦፐን ስለ ዝኾንካ፣ ወላ ሓንቲ ስለ ዘይትሓብእ፣ እቲ ዘሎ ስለ ትትኩሶ፣ ብኡ እዮም ዘፍቅሩኻ። ብዙሓት ከተዕልሎም ከለኻ፣ መብዛሕትኡ ግዜ ዘይንሶም ኮይኖም እዮም ዘዕልሉኻ፣ ተረዲኻን? እወ። ምስ ኣሌክስ ክዛረብ ከለኻ ግን ሕብሪ ለኺዋ ነብሶም። ቦያ እምበር። ከምዛ ቤንዴሎ ሽሮ ተሳኢና ኢሎምኻስ ቀደም ቤንዴሎ። እወ እንታይ ንግበር ተባሂሎም ሰብኣይን ሰበይትና። እወ። ዋ፣ ሽሮ ከቢራ እንድያ ደላ ኢልዋ። ዋ፣ ኣንታ ዋላ እንጀራ እኳ ከቢራ ደላ፣ ጣፍ ከቢራ ደላ ኢልዋ። እወ። ደሓን ጸገም የለን። ሽሮ ቀስ ኢልኩም ብልዑ ትብል ነቲኦም ቆልዑ ገለ። እቲ ሰብኣያ ማለት እዩ። ኣንቲ እንታይ ከተዋርድዮም ዘለኺ? በንዴሎ ልኺ ልኺ ኣብልሎም ኢልዋ። በንዴሎ ልኺ ልኺ። ልኺ ልኺ ኣቢልካስ ነቲኦም ቆልዑ እታ ሽሮ ኣብቲ እንጀራ ትለኽያ ምሽ? እወ። ህቢ ክኣኽለና ምእንታን ማለት እዩ። ሕጂ ሲ ብጣዕሚ የቐንየለይ። እንታይ እየ ክብለካ ደልየ፣ ህዝቢ ዝፈትወካ፣ ህዝቢ ሲ ብጣዕሚ ካብ ህዝቢ ኢና ተፈጢርና፣ ኖ ህዝቢ ክጸላእካ የብሉን። እወ። ትሕሱ እንተኾንካ ሕቡን ኣሎ። እወ። ሕራይ። ትሕሱ እንተኾንካ እስር ቤት እዩ። እስር ቤት ዝበሃል ኣሎ፣ ናይ ሓንጎል፣ ናይ ሓንጎል ማለት እዩ። እወ። ናይ ሓንጎል። ትሽምቃቕ። እወ። ሳልሳይ ከዓኒ፣ ሳልሰይቲ ክውስኸልካ ከኣ በቃ፣ ትሕሱ እንተኾንካ በቃ ኣብቲ ትኸዶ መንገዲ ይርእዩኒ ኣለዉ ኢኻ ትብል ኣብቲ ሓንጎልካ። እወ። በቃ ቁሊሕ ምሊሕ እንዳበልካ ኢኻ ትኸይድ፣ እንዳተጠራጠርካ፣ ኮንፊደንስ የብልካን። ኮንፊደንስ ክህልወካ ክእል ኣለዎ። እንታይ እቲ ኮንፊደንስ? ያው፣ ምሕሳው ሓንሳእ ሓንሳእ ስሕት ኢልካ ባህርያዊ እንተኾነ፣ ካብ ንነብስኻ ክጠምቅም ኢልካ ምሕሳው ኖርማል እዩ። ግን ብዙሕ ኢልካ ምሕሳው ጽቡቕ ኣይኮነን። እንታይ እዩ? ምሂሮምና እንተበልኩኻ ይምህሩኻ እኮ እዮም ገሊኦም። እወ። ገለ እንተ ኔርካ ክፋእ ምህሩኻ። እወ። ተረዲኻኒ? እወ። ሕጂ ብጣዕሚ እየ ደመስግን። ህዝቢ ኣይጽላእኻ ብሓጺሩ። ቀባሪኻ ከማነይ እንተሜትካ ቀባሪኻ በዝሕ። እወ። እንተሃሊኻ ከኣ ፈታዊኻ በዝሕ። ኣዱንያ ከምኣ እያ። I know, I know, I know። ኣሌክስ ሓወይ፣ ደሃይካ ምስ ሰምዕዎ፣ ዋላ ካብ ውሽጢ ዓዲ እዮም መልእኽቲ ሰዲዶምለይ። ኖርማሊ ናብ ዓዲ ክንድውል ከለና፣ እንታይ ኣሎ ሓድሽ፣ ገለ መለ ክንብል ኢና ንድውል፣ ገለ ክንሰምዕ። ኩሉ ገዲፎም ግን፣ ኣሌክስ ሰሚዕናዮ ካብ ኣውስትራልያ፣ ኣሌክስ፣ ናይ ኣዱሊስ ባንድ ብጣዕሚ ተሓጒስና፣ ገለ መለ፣ ብጣዕሚ ብዙሓት ዝፈትዉኻ ኣለዉ። ሆነስትሊ ክነግረካ፣ ብዘይ ቀልዓለም ሕጂ። ሕጂ ሓደ ሓደ ዘይድሊ ጽሕፈታት ኣብዚ ከተንብብ ከለኻ፣ ኣብ ዩትዩብ ገለ ዘዕለልናዮ ምስ ኣውጻናዮ፣ ደሓን ሸለል በሎ። እዚኦም ሸለል ኣዘሎም ክብለካ ኢለ እየ። ካልእ ሓንቲ ቃል ኣላ ደጋጊሞም ብዙሓት ዘበልዋ። ኣብቲ ኣነ ንስኻን ዝገበርናዮ ዕላል፣ ይከኣል እዩ። እወ፣ ሕጂ ዕድመን ጥዕናን ክቡር ፕረዚደንት ኢሳያስ ኣፈወርቂ ስለ ዝበልካ፣ ኣብዚ ብዙሓት ደስ ዘይበለቶም ኣለዉ። ካባኻ ዶ ክባዕ ኮይኑ ባዕልኻ ኣንቢብካዮ ኢኻ። እስከ ነዚኦም እንታይ ኢልካ ክትምልሰሎም ምደለኻ? ሓደ እንታይ መሲልካ? ተጸሊሉ ኣሎ ይብሉ። ልቦና ሃቦም፣ ምሕረት ሃቦም፣ ንባዕሎም እዮም ተጸሊሎም ዘለዉ። ተጸሊሉ ኣሎ። ንደኳትርና እንተቐቲሎሞም ዳ ባዕሎም እዚኦም ተጸሊሉ ኣሎ ዝብሉ ንዘለዉ ንደኳትርና ቀቲሎም እኮ እዮም ተጸሊሉ ዘሎ። ዶክተር ከመይ ገይሩ ቀቲሎም ደኳትርና ሲ ዘሕውየና የለን እያ። ተጸሊሉ ይብሉኻ። ሓደ በለለይ። ካልኣይ ንሕና እዚኦም ትግርኛ ንዛረብ ቋንቋ ሕብረተሰብ ባህልና እዩ። ባህልና ናይ ጥንቲ ባህልና እዩ። ንዘለዎ እግዚኣብሔር ኣምላኽ ይሃቦ ትብል ኣይትቐንእን ኢኻ። ዋላ ጎረቤትካ ኩን ዋላ ማዕዶ ጎረቤትካ ንዘይብሉ ከዓኒ መሊሱ ይሃቦ ትብል። ሕማም ንዝሓመመ ከዓኒ ምሕረት ኣውርደሉ፣ ጥዕና ሃቦ፣ ገጽ ደቁ ደቁ የርእዮ ብል። ንመራሒኻ ከዓ ዕድመን ጥዕናን ሃቦ ብል። እዚ ባህልና እዩ፣ ዝጸንሐ እዩ። ሰብ ይሙት ኣይትብሎን ኢኻ። ክፉእ ዝገበረካ ከማን ንዓይ ሕጂ ብግለይ ክፉእ ዝገበረኒ ሰብ ይውሰዱ ኣይብልን እየ። እንታይ እሱ ከይዱ ኸ? ጽንሓኒ ወዳኒ። ኣውደ ኣመት ኢላ እምበር። ኖ፣ ይውሰዶ ይበሃል እዩ። ደሓን ጸገም የብሉን፣ ክንዛረብ ኢና። ኣውደ ኣመት ኩሉ ሻዕ ኣውደ ኣመትና። ስምዓኒ ወዲ ሓወበይ። ሕጂ ይውሰዶ ይትብልን ኢኻ። ወሲድዎ ንዑ ጸሎት ጌርካ ጽባሕ ንጎ ንዓኻ ክወስደካ እዩ፣ ተለኻኺምካ ኢኻ ትጠፍእ። ግን እንታይ እየ ክብለካ ደልየ፣ ኩሉ ሻዕ ልቦና እንዳገበርካ፣ ህድእ እንዳበልካ፣ ሽግር እኮ ክህሉ ክእል እዩ። ሽግር እኮ ክህሉ ክእል እዩ። ኣብ ዝኾነ ዓዲ ኣሎ፣ ኣብዚ ከማን ኣሎ ሽግር። ኮሮና ቫይረስ ምስ መጸ እኮ ምግብታት ከቢርና ክነግረካ ነው። ሰማዕና ኣሌክስ፣ ጽቡቅ ጌርና ከይንርሕቕ ምእንቲ መዕጸዊ ክንገብረላ። ሕጂ ንሰብ ሕማቕ ኣይትምነየሉን ኢኻ ክትብለኒ ደሊኻ፣ ሓቀይ? ሓቀይ ደ? እወ፣ ግርም፣ ኪድ ቀጽል። እወ፣ ግን እቲ ኩሉ ሽግርን ጸበባን መከራን ናይ ህዝቢ ኤርትራ ሲ፣ እዚ ኩሉ ስደትን፣ እዚ ኩሉ እሱራትን፣ እዚ ኩሉ ሕማቕ ኣብቲ ዓዲ መራሒኡ ሲ፣ እቲ ዕድመን ጥዕናን ዝተመነኻሉ ሰብ እዩ። ነዚ ዕድመን ጥዕናን እንድሕር ተመኒኻ ሲ፣ ዋላ ባህልና ይኹን፣ ነዚ ኩሉ ሽግር ሲ ይቐጽል ኢኻ ትብል ዘለኻ ብሓጺሩ፣ ኣሌክስ ሓወይ፣ ደፊረካ ደኣ እምበር። ኣይ፣ ጸገም የብሉን። ይቐጽል ኣይኮነን። እንታይ ደኣ? ሽግር ይቐጽል። ሽግር፣ ዋ፣ ሓዊ ጥዑም ዲታ። ካብ ኲናት ዝርከብ መኽሰብ የለን እኮ። እወ እሞ? ብጀካ ስንክልናን ምዕዋርን፣ ብጀካ ገዛውትኻ ፈርስ፣ ተስሪሕኩሞ ዘለኹም ምን ዓለሕና እኳ ባላሶ የብልና። ሕጂ እንታይ ክብለካ ደልየ? ሕጂ እንታይ ክብለካ ደልየ? ኩሉ ሻዕ ሲ ጸገማት ክህሉ ክእል እንድዩ። ኣሎ እምበር፣ ኮፍ ኢልካ ኢኻ ይሂን ይሂን። ምስ መን? ኣታ ኣሌክስ ሓወይ እንታይ ኮንካ እታ? ኣንታ ወዲ ሓወበይ፣ ኣብ ዝኾነ ዓዲ እኮ ኢለካ፣ ንምሳሌ ኢለካ፣ ኣብ ኣውስትራልያ እታ ምዕብልቲ ሃገር፣ ኮሮና ቫይረስ ምስ መጸሲ፣ ኩሉ ናውትታት ከቢሩ። ነዚ መራሒና ፕራይም ሚኒስተር ኣውስትራልያ ጥልያን ኢኻ ክነግረካ፣ እዚ ዝመርሓና ዘሎ ብዛ ዓዲ። ናይቲ ብዓድና ዘሎ ግበር፣ ናይቲ ብዓድና ዘሎ ግበር። ኣብ ዓድና እሞ ምሳሌ እኮ እየ ገይረ ክበካ። ምሳሌ እኮ እየ ደምጻልካ ዘለኹ። ሕጂ ነዚ ህዝቢ ከይትሃድመኒ ኢለ እየ፣ ኣሌክስ ሓወይ። ኖ፣ ናይ ሃድምን እየ። ገና ጆኻ ምህዳም ደየለ፣ ምዝላቕ ገለ መለ የለ። ኣዝልቕ ገለ የለን። ኣርክብ እዩ። ሕጂ እንታይ እየ ክብለካ ደልየ? ኣብዚ ዘሎ ከቢርና ኢልና እቲ ህዝቢ ዘሎ ተቃውሞታት ገለ ክገብር ክእል እዩ፣ ምሽ? ግን ብስምምዕ እዩ። ብህድእ ኢልካ፣ ተረዳዲእኻ፣ ገዛ እንዳፍረስካ፣ ሰብ እንዳንቆርካ፣ ሰብ እንዳቐተልካ ኣይኮነን። ሕጂ እንታይ እየ ክብል ደልየ? ከምዚ ገብር ኣሎ፣ ከምዚ ገብር ኣሎ። ኣብቲ መሪሕነት፣ ኣብቲ ላዕለዋይ ኣካል ክኸውን፣ ኣነ ኩሉ ሻዕ እዚኣ ትኩሕኩሓኒ እያ። ኣብ ላዕለዋይ ኣካል ዶ ትብሎ ይብል፣ ዝብል ሕልና ግምት ኣለኒ። ኣብ ታሕተዋይ ኣካል፣ ኣብቲ ታሕቲ ከ ኣሎኻ። ኣብቲ ታሕቲ ነቲ ላዕለዋይ ኣካል ከም ዝጽላእ ዝገብር ሰራውራት ኣሎ። ገረብ ረእያ እንዶ ሱር ኣለዋ ምሽ? ገረብ ክልተ ኣለዋ። ሓንቲ ገረብ ጠጠው ኢላ ትነብር፣ ሓንቲ ከዓ ትንቀሳቐስ ገረብ፣ ካብ ቦታ ናብ ቦታ ገረብ ከም ዘላ ትፈልጥ ኢኻ። በዚ ብራዚል። ኣራይ፣ ደሓን፣ ደሓን፣ go ahead, go ahead. ሕጂ ሲ እንታይ እያ ክብለካ ደልየ? ጸገማትካ ባዕልኻ እንዳቐረፍካ፣ ከምዚ ናይ ጋሽ ባርካ በትሪ እንዳጸረብካ ኢኻ ትኸይድ እምበር፣ ንዓለማት እንዳነገርካ፣ ህዝቢ ኤርትራ ብኣርባዕተ መኣዝን ረድኤት ከይወስድ፣ ምግቢ ከይኣትዎ፣ ገለመለ እንዳገበርካ፣ ከምዚ ሆ እንዳበልካ፣ ባዕልኻ እንዳፈረምካ፣ ኣብቲ እንተኣሽሙ ከይድካ፣ ንዓድኻ ኣሕሊፍካ ትህብ እንተኾንካ፣ ጸገም ደኣ ክመጽእ ይኽእል እዩ እኮ። እምበር ኢሳያስ ደኣ እሞ ብቡምባ ገይሩ ርኢኻ ኣለኻ ኮካ ኩሉ ሰብ ምሰተየ። ኣይትርኢ ናይ ብሓቂ እንታይ እየ ክብለካ ደልየ፣ ፋድማይ ናፅነት እንዶ ረእዮ፣ ሪፈረንደም ከይተገብረ ኣብታ ሃገር ኣብኡ ኢና ነርና ኣብቲ ውሽጢ ዓዲ። ሲንጋፑር ክንገብራ ኢና ዝብል ሕልምታት ነይሩ ሓቀይ፣ ተስፋታት። እወ፣ ቀዲሞም መዓት እንዳ ገዛ እንዳ ኮርያ ገይሮም ሪፈረንደም ከይተገብረ። ሕጂ ኤርትራ ትበሃል ወይ ኣስመራ ትበሃል፣ እታ ኤርትራ ትበሃልስ ምባዕበለት በርባዕተ መኣዚ ፀላእታት ተበዚሖማ ክትኩዕት ኢኻ እምበር ጉድጓድ ፀላእትኻ ከይመፁኻ። ኦኬ ኣሌክስ ሓወይ። ተረዲኻኒ? ፍሪዶም ናፅነት ኣውደ ዓመት እንዲ ሕጂ እንተዝህልወካ ነይሩ እዚ ኩሉ ነገር ኣይምመፀን። እዚ ኩሉ ሓደ ሰብ ከምዚ ገይሩ ሲ ክሕዘካ ኣይክእልን እዩ። ድስቲ ናይ ኣሜሪካ ልሒሶም ዝኸዱ ከለዉ ምስ ኣሜሪካ ተተፀጊዕኻ ኣየርቡኻ። ረእያ እንደ ግብፂ፣ ግብፂ ረእዮ፣ ኣብ ፖለቲካዊ መዳያት ኢና ንዕልል ኣለና። ኤርትራ ሃገር እያ። ግብፂ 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 ጎረቤት ከዓ ኢትዮጵያ ከዓ ረእያ እንታይ ይግበር ኣብቲ እቲኦም መራሕቲ እንታይ ይገብሩ ሰርቁ ሓፀነ መፂን ከይተረፈ እኮ እዮም ዝሰርቁ። ምስ ጓንቲ ሒዞሞም ከይዶም ምሁራት ትግራይ ምስ ጓንቶም ኣጥፊኦም ተመሊሾም። ደሓን ኣውደ ዓመት እንዲ ሕጂ። ሕጂ እንታይ እዩ? ሕጂ እንታይ ክብለካ ደሊ፣ ናይ ኣውደ ዓመት እንዲና ንዛረብ ዘለና። ክፋእ እኮ ኣይኮነን። ክንላፅዮ ሽግርና ሲ ክንላፅዮ፣ ሽግርና ሲ ክንሕውዮ፣ ቁስልናስ ክንሕዊ እንተኮይንና ኣብ ሓደ መኣዲ ክንመፅእ ክእል ኣለና። ሓንቲ ክነግረካ፣ ብሓይሊ ፅላዮም ብሓይሊ ገለ ክብለካ ኣይደልን እየ። መሰልካ እዩ ድላይካ ክትዛረብ ኣሌክስ ሓወይ። ኦኬ፣ ሕጂ ግን ኣያይ እቲ ክቡር ፕረዚደንት ፈቲኻ ኣለኻ እኮ ኣያይ ትብል በሻ። ዕድመን ጥዕናን ይሃቦ ዝበልካዮ ንሱ እዩ ገባርን ሓዳግን፣ ተረዲእካ? እሞ ክንነግሮ ዶ በዛ ሬድዮ ጌርና? በጃኻ ተዛረቦ። ዘዝበልክዎ ከምዛ ትብሎ ዘለኻ ርሑስ ሓድሽ ዓመት ትግበረልካ ክቡር ፕሬዚደንት ኣቶ ኢሳያስ ኣፈወርቂ። ነዚኦም ተኣሲሮም ዘለዉ ፍትሓልና። ኣብ ታሕታይ ኣብ ላዕላይ ብትሕትና ክትፈትሓልና ብትሕትና ንላቦ። ቤተሰቦም ክስዕቡ፣ ስድሮኦም ክስዕሙ። ኣሜን። በቃ እዛ ፍትሕን ዲሞክራስን ከዓ ከም ዝነግስ ግበር። ዲሞክራሲ እኮ ባኒ ይኮነን ወዲ ሓበይ። ዲሞክራሲ ገይሮም ኣብ ኢትዮጵያ ዝብላዕ ሲኢኖም ኣለዉ። ባኒ መሲልዎም ረድኤት ይፅበይሉ። ዘዝበልክዎ ጥራሕ ድገም። መሻሽጦ ዘዝበልክዎ ድገም። እንታይ መሻሽጦ እምበር ሕጂ እንታይ ክብለካ ደልየ? ከፋኹሰልካ ኢለ ከፋኹሰልካ። ፅቡቅ እዩ። ንክቡር ፕሬዚደንት ኣብ ዝኾነ ሃገራት ርኢኻ ኣለኻ። ንክቡር ፕሬዚደንት ልዕሊ 30 ክንደይን ዓመት ነዛ ሃገር እዚ ኣይትብላዕ ኣይትስተ ጌርካ ኢኻ ኣኽለካ ሕጂ። ድገሞ ደሓን ኣነ ኢለ እስኻ ኣይኮንካን። ስምዓኒ ክነግረካ፣ ኢሳያስ ክኣርገልኩም ኖ ኖ ኖ ኣግሂደ እየ ዝዛረበካ ዘለኹ ሕጂ። ኢሳያስ ክኣርግ ዕድመን ጥዕናን ክወሃብ ዘይደልይዎ ሰባት ነዛ ሃገረ ኤርትራ ትበሃል ብዙሓት ኢሳያስ ምስ ሞተ ኣይምነየልን እየ ግን ምስ ሞተ ተረዲኻኒ ብዙሓት ኢሳያሳውያን ከም ዘለዉ ትፍለጥ ኢኻ። ኦኬ ሶ ይቐፅል ኢኻ። ነታ ሃገር ዝመርሑ ይንበረልና። ክንደይ ምሁራት ኣለዉ፣ ክንደይ ምሁራት ደቂ ስዋኣት መዓት እዮም ምሁራት መፅኦም ዘለዉ። ክንደይ ቀስ ኢልካ እኮ እዩ ዝኸውን፣ ብትኽ ብትኽ ኣይተብሎን ኢኻ። ሕጂ 30 ዓመት ሓቅኻ እኮ ኢኻ። ሃሎ 30 ዓመት፣ 30 ዓመት ቆፅሪ ሸምጢጥናዮ። እሞ ማይ ዘይርከበሉ እዋናት ነይሩ ነዛ ባንዴራ ክንብል ይብሉኻ ኣቦታትካ። እወማ። 30 ዓመት ቆፅሪ ሸምጢጥና ሓሊፍናዮ። ንምንታይ ንናፅነት ክንብል? ሲሪየስሊ ሕጂ እናፈለጥካ ዲኻ ፅየቕ ዋላ ናይ ልብኻ ዛረብ ዘለኻ? ኖ ኣነ እንታይ ይብል ይምነ መሲልካ፣ ፕሬዚደንት ኣቶ ኢሳያስ ኣፈወርቂ ያው ዕድመን ጥዕናን ይሃቦ፣ ከም ማንዴላ ክኸውን ክኽእል ኣለዎ። ስልጣን ፅቡቕ እዩ፣ ምርጫ ገይሩ ሰረቕቲ በዚሖሞ እያ ከይረክባኻ። ከረክብ እኮ ክእል እዩ። ኣየረክብን እየ ኮፍ ካብ ማለሲ ምርጫ ክትገብር ትኽእል ኢኻ። ሕሰቦ እንዶ ግዜያዊ መንግስቲ ኤርትራ እኮ እዩ ዘሎ ገና። ግዜያዊ መንግስቲ ኤርትራ ክብለካ እንከለኹ ሲ እንታይ እየ ክብለካ፣ ንምንታይ ግዜያዊ መንግስቲ ኤርትራ ኢለካ? ክደላደል ኣለዎ። እንታይ ዶ ፀኒሕዎ እዩ ህዝባዊ ግንባር ክኣቱ እንከሎ ኩሉ ዝዓነወ እኮ እዩ። ነቲ ዝዓነወ መንእሰይ፣ ዝዓነወ ሃገር፣ ዝዓነወ ገለ ንዑ ክትዕሪ ግዜ ይወስደልካ እዩ። ብሓንቲ መዓልቲ ህዝባዊ ግንባር ክበሃል ከሎ ምድንጋር ከይፍጠር። ህዝባዊ ግንባር ካልእ እዩ፣ ህግደፍ ካልእ እዩ። ኣነ ሻዕብያ እየ ወዲ ሓወይ። እሞ ሻዕብያ እስኻ ኢኻ ኣውስትራልያ ዘለኻ እምበር ዝበዝሑ ሻዕብያ እቶም ጀጋኑ ኩሎም ዒራዒሮ እዮም መሊኦሞ ዘለዉ። ህግደፍ ማለት ዲሞክራስን ፍትሕን ማለት እኮ እዩ። ብሽሙ ዶ? ህግደፍ ማለት PFDJ። Please forget democracy and justice። እንታይ ክገብረልካ እዩ ዲሞክራሲ? ባኒ ደይበልዓ። ኦኬ፣ ኣሌክስ። ነነጻ ተካየደ ኣለዋ። ኣነ ሓቂ እያ እዚ። ሕጂ እንታይ መሲልካ፣ እዚኣ ባህልና እያ። ንክቡር ፕሬዚደንት ኣቶ ኢሳያስ ኣፈወርቂ እንታይ ከመሓላልፍ መሲልካ፣ ዕድመን ጥዕናን ሃቦ። ያው ሓደሽቲ መንእሰይ ሚኒስተራት እንተዝምልምል፣ ሓደሽቲ መንእሰይ ምሁራት ኣለዉ መዓት። እንታይ ኣብ ደገ ከዝምልምል ኣሜሪካ ኣሎ? ምርጫ ዘይገብር። ምምልማል ማለት እኮ ምርጫ እኮ እዩ። ኣንታ እዚ ትግርኛ ይርዳእኩምኒ። ቅድም ክትመሃር ኣለካ። ትመሃር ኣለካ። ምምልማል ማለት እኮ ትምህርቲ ኣለዎ እኮ። ስቕ ኢልካ ሃገር ኣይተመሓድርን ኢኻ። ኦኬ። ትምህርቲ ኣለዎ። ሕጂ ነቲኦም ሓደሽቲ ወለዶ፣ ያው፣ እሱ ብክብሪ ኮፍ ኢሉ ኣብ ዓዲ ይኣኽለካ። ሃለዉ፣ ይኣኽለካ። ኮፍ ይብል። እንታይ? ይኣኽለካ። ስልጣን ኢናፍ፣ እንታይ፣ ኢናፍ። ስምዓኒ ኣሌክስ ሓወይ። እስኻ ሕጂ ሲ፣ መርሓባ። ሰዓታት ዘይኮነስ ዳርጋ መዓልትታት ይፍልልይ ዘለካ ምስ ኩልና። ተረዲእካ? ኣውስትራልያ ኢኻ ዘለኻ። ሕጅስ፣ ናይ ብሓቂ ወይ ኣይረኣየካን ኣሎ ማለት እዩ፣ ኣብቲ ዓዲ እንታይ ይካየድ ኣሎ? ተረዲኻኒ? እወ፣ እንታይ ክነግረካ እንዶ፣ ጸገም ክህሉ እኮ ይኽእል እዩ። እታ ኣሎ እምበር፣ ጸገም እንታይ ማለት ይኽእል? ኣንታ ወዲ? ኣሎ፣ እወ፣ ጸገም ኣሎ፣ ክህሉ ይኽእል እዩ ማለት እኮ ኣሎ እኮ እየ ድብለካ። ጸገም ክህሉ ይኽእል እዩ፣ የለን እኮ ኣይኮነን፣ ወዲ ሓወቦይ። እወ። ኣንታ እዚ ትግርኛ ናሳርርዎ እስከ። ሕራይ። መሳርር ደሊኻ? Go ahead. ጸገም ናይ ግድን እዩ፣ ባህርያዊ እዩ፣ ደድሕሪ ሰብ ዝኸይድ እዩ። ኩዒትካ ክትቀብሮ እቲ ጸገም እንተደሊኻ ግን ብሓባር ክትሰርሕ ክትክእል ኣለካ። መን ምስ መን? ብሓባር እምበር ህዝቢ ትተሓባበር። ቀደም ከመይ ዲና ኔርና? ኣበይ ደረጃ በጺሕና? ከመይ ኔርና ኣስመራ እንከለና? ኣንጎሎ ኣንጎሎ ፍቕሪ እንዳሰራሕናዮ፣ ደርፊ እንዳሰፈናዮ ንኸይድ። እወ። ፍቕሪ ኣብ ሕብረት ስለ ዝነበርና ማለት እዩ። ኣትሊስት ባንድ ኣብዚ ደረጃ ደብጻሕናዮ እኮ ሕብረት ስለ ዝነበረ፣ ፍቕሪ ስለ ዝነበረ፣ ሲኒት ስለ ዝነበረ። ሲኒት ዘይብልካ ደኣ እሞ ስቕ ኢልካ ብሓደ ሰብ ክትዛረብ ትውዕል ተኾንካ ፓፓጋሎ ኮንካ ኣለኻ ማለት እዩ። ኦኬ። በቃ። ደሓን ካብ ሕጂ፣ ካብዛ ሰዓት እዚኣ ንንዮ፣ ኣነ ንዓኻ ክጠወየካ ኣይፍትንን እየ። እታ፣ ኖ፣ ኖ። It's okay. It's okay. ምጥዋይ እንኳ እንታይ መሲልካ፣ ሽግር ክህልዎ ክእል እንድዩ፣ ሽግር እኮ ንነግሮ ኣለና፣ እሱራት ፍትሑ ኢልና እኳ። ካብዚ ንላዕሊ እንታይ ኣሎኒ? ኣዴታትና እቶም ትብሎም ዘለኻ እሱራት ኣሌክስ ሓወይ፣ ልዕሊ ዕስራን ክንደይን ዓመት እኳ እዮም ተኣሲሮም ዘለዉ። This is absolutely not fair. ኣበይ ዶ ንፈልጥ ኢና? ክንደይ ትማል ተኣሲሩ፣ 20 ዓመት ተኣሲሩ፣ 30 ዓመት ተኣሲሩ። ኣነ እውን ይሰርሕኒ ነይረ። ተኣሲሩ ከማኒ እሞ ኣነ ብእዝኒ ነግረካ ኣለኹ፣ ንሰምዕ ኣሌክስ፣ ኣለና ምሽ እምበር። ንዓይ ትኣምነኒ ምሽ ኢኻ? ኣነ ሕጂ እቲኦም ገሊኦም ኣብኡ ተኣሰሩ ነበሩ፣ ክዛረቡ እንከለዉ፣ ኣብኡ ውሽጢ ውሽጢ ደንበ ምስኦም ዝነበሩ፣ ምስኦም እሱራት ዝነበሩ ኣሕዋትና፣ ክዛረቡ እንከለዉ፣ የስ፣ ኣነ ኣይነበርኩ፣ ኣይረኣኹ፣ እሞ ሰሚዐ ኣሌክስ ኢለ ሓወይ፣ ክዛረብ ኢለካ እኮ እየ፣ ኣይክእልን እየ። ኣውስትራልያ ሲ ምጥፋእ መሬት እዩ እሞ ሲ ብዙሕ ዘይትከታተል ከይትኸውን፣ ድሓር ካብቲ 10 ነገራት ክቁጠቡ እየ ድሕሪ ሕጂ ዝበልካዮ፣ ካብአን ሓሙሽተ ተተቆጢብካ፣ you will understand. 100%። እንታይ ደኣ፣ ጸገምና እኮ ብሓባር ኢና ነጥፍኦ ንኸይድ እምበር፣ ብሓደ ሰብ ክጠፍእ ኣይክእልን እዩ። I know እስኻ ደላይ ጽቡቕ ምዃንካ፣ ኣሌክስ ሓወይ። That's why ካብዚ መጺኻ ድላይካ ትዛረብ። ተረዲእካ? ነዚ ሕጂ ያው፣ እሱራትና ክፈትሓልና ምስ ኣዴታት ርኢኻ ኣለኻ፣ ኣዴታትና እንሳ ደቀን ክትደግማ ክሓቁፋ። ዘለኻ፣ እንታይ መስለካ፣ ኣሌክስ ሓወይ? ክነግረልካ፣ ከደግመልካ ከኣል ኢኻ። ሰራዊትና ክጣየስ ክኽእል ኣለዎ። እንታይ እዩ፣ ምዕቡል ካሜራታት ክግበር ኣለወን፣ ከምዚ ናይ ቻይና። ምዕቡል ክንዲ ኣሌክስ። ገጅፍ ካሜራ ምሽ ኣለካ። ኖ። ጸላእቲ ካብቲ ዶብ ትተኽሎ። በቃ፣ ሕጂ ከልቢ ሮቦት ትትኩስ መጺኣ ኣላ። ኣብኡ ኢኻ እተን ኣኻልብ ትገብረን። ዳሲ እቲ ሰራዊት ተጣይሶ። ሕራይ። ሰራዊት ክጣየስ ከም ዘለዎ፣ ሰራዊት ክጎድል ከም ዘለዎ፣ ኣዴታትና ሉክ ኣፍተር ክገብርዎም፣ ደቂ ስዋ፣ ስንኩላና። ጀርመን እንታይ ይብሉ መስለካ፣ ኣሌክስ ሓወይ? Was immer du nimmst, nimmst weniger ይብሉ። Whatever you take, take less። ተረዲእካኒ? ካብዘን 10 ነጥቢ ኣቢልካለይ ዘለኻ፣ I promise you፣ ሓሙሽተ እንድሕር ኣጉዲልካ፣ everything will be fantastic። ምኽንያቱ፣ I believe፣ ሕጂ እዚ ናተይ እምነት እዩ፣ ይጋገ ክህሉ ይኽእል እየ፣ ተረዲእካ? ጽቡቕ ኣላ። ብዛዕባ ኣብ ውሽጢ ኤርትራ ዝካየድ ዘሎ፣ ህዝቢ ኤርትራ ዝጸሮ ዘሎ ጸገማት ብዙሕ መረዳእታ ዘለካ ኮይኑ ይስምዓኒ። ንስኻ እቲ ናይ ቀደም ቤላ ነበርናዮ፣ መጺና ንስዕስዓሉ ዝነበርና፣ ንስሕቀሉ ዝነበርና፣ እሱ ረኣየካ ኣሎ፣ ሓቀይ? ሰማዕካ ኣሎ። It has changed ኣሌክስ ሓወይ። ኣምላኽ ይሓግዞ ህዝቢ ኤርትራ። ሰሓራ ህዝቢ ኤርትራ ሪኢኻ ኣለኻ፣ ብትካቦ ይምፃእ እንታ ሃገር። ቀደም ዝከረኒ ሲ እንታይ ይበሃል ነይሩ እቲ ዓዲ ማለት ኮሚሳርያት ሓማሴን ትፈልጦ ዲኻ? ኣብቲ ከባቢ ኣምባሳደር እዩ ኮሚሳርያት ሓማሴን፣ ኮሚሳርያት ሰርኣየ፣ ኮሚሳርያት ኣከለ። ወኪል እዩ ዝርአዮ። ትኽእልካ ሆ ኣይትብልን ኢኻ። ወኪል ናብ ወኪልካ ናብኡ ትኸይድ። ኣበይ ክትመሓደር እንከላ ብኢትዮጵያ ፌደሬሽን ማለት እዩ፣ ተረዲኻኒ? ሰላማዊ ሰልፊ ትገብርን ኢኻ፣ ናዕቢ ትገብርን ኢኻ፣ ናብኡ ትኸይድ፣ ዝመረፅካዮም ኣሎ፣ ተልዕሎም፣ ተውርዶም፣ ተደይቦም። ሕጂ ከዓ እንታይ ክብለካ ደልየ፣ ነዚ ህዝቢ ኤርትራ ለባም ህዝቢ ኤርትራ እንድዩ፣ መስተውዓሊ እዩ። እቲ ብደገ ዘሎ ኣይኮነን ክዓልን ከውርድን ዝኽእል፣ እቲ ውሽጢ ዘሎ እዩ ኮይኑ ይስምዓኒ። እወ፣ ፅቡቅ ኣለኻ። እቲ ናይ ማክዶናልድ እዩ ኮይኑ ይስምዓኒ ከምዚ ናተይ። ኣሌክስ ሓወይ፣ ኣሌክስ ሓወይ፣ እታ ግዜ ቁሩብ ትጎየና ኣላ። ሓንቲ ደርፊ ናትካ ሺቦ ትብል ብጣዕሚ ፍትውቲ፣ ንሳ ካሕሳይ በረኻ ደጊምዋ ኣሎ። ነዛ ሽቦ? ነዛ ሽቦ እየ። ና ና፣ እዚኣ ሽቦ ሽቦ እየ። እወ፣ ሕጂ ናትካ፣ ንሕና ኦሪጂናል ናትካ ኢና ንጋብዞም። ኣይ፣ ጸገም የብሉን። ኩሎም ደጊሞሞም እንድዮም። ዓርከይ ተደገሙ እውን ጸገም የብሉን ማለት እየ። ኦኬ፣ ኦኬ። ኣሌክስ ሓወይ፣ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን፣ we love you, thank you so much ስለቲ ወርቃዊ ግዜኻ። 2025 ሓድሽ ናትካ ከም ንጽበ ከኣ፣ እዚ ከኣ ናተይ ኢልካ ክትሕዞ ኣለካ። ምኽንያቱ ብዙሓት ፕሮዲሰራት እዚ ናተይ ናትካን ዘረባ ምስ ሰምዑ ኢንተረስት ኣርእዮም፣ I hope ተራኺቦምኻ ክኾኑ፣ ገለ ነገር ኣሳሊጥካ ክትከውን። This is my last information. በቃ የቐንየለይ። ኣነ ኸዓ ንሰማዕቲ ኣዝየ እየ ደመስግን። ዘበነ ራህዋ፣ ዘበነ ጠሊ ክገብረሉ። ኣሜን። እቲ ዝወፈረ ክምለስ፣ እቲ ዝረሓቐ ክቐርብ፣ እቲ ዝሰነፈ ከማና ኸዓ ክነፍዕ። ኣምላኽ ምስ ኩላህና ይኹን። ሬድዮ ኤረና ኸዓ ተገዲስካ ዮናታን ሓወይ፣ ግዜኻ ኣጥፊእኻ ምሳይ እንዳተጸረፍካ ኣብ ጎነይ ኮንካ ኣጆኻ ኢልካ ሞራል ስለ ዝሃብካኒ ብጣዕሚ እየ ብልቢ እየ ደመስግነካ። ንብምሉእ ሰማዓየይ ከዓኒ ርሑስ ሓድሽ ዓመት እግበረሉ። ያው መሻሽጦ በቃ። መሻሽጦ በሎ ያኸ፣ ይኣኽለና፣ ዝኣኽለሉ ዘበን ይምጻእ ያኸ። ኣሜን፣ ኣሜን። ወዲ ኣፌ ኸዓ ርኤኻ ኣለኻ፣ ነቲኦም መናእሰያት ስልጣን ካረክብ በሎ። ሕራይ። ቻው፣ ቻው። ኣምላኽ ምሳኹም ይኹን። ኣሜን፣ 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 ኣሌክስ ሓወይ። ኣሜን፣ ኣሜን። ቻው፣ ቻው፣ ቻው። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ንፍትን ኣለና ተልዒልዋሲ። ፕሮንቶ። ሄይ ዳዊቶም፣ ሃፒ ኒው የር። መን ክብል? ዋ። መን ኢኻ? ሸኾርተቲኖ፣ ሸኾርተቲኖ። ስማዕ፣ ኣብዚ ዘለናዮ ክፍለ ዘመን እኮ መን ኢኻ ይበሃልኒ፣ ሽሙ ገለ መሊኡ ዋላ ኣባሓጉ እዩ ዝመጽእ ነው። ፈሊጠ እንደ ሸኾርተቲኖ፣ እስኻ ክትነግረኒ ደሊኻ መን ምዃንካ? መን ኢኻ ኢልካኒ ነው? What's going on, ዮኒ? ከመይ ቀኒኻ ዳዊት ሓወይ? ካብ መደብ ስፔሻል ናይ ሓድሽ ዓመት እየ ድውለልካ ዘለኹ ኣብ ድምፂ ሬድዮ ኤረና። ኦኬ። ኣሜን፣ ኣሜን፣ ኣሜን። ሃፒ ኒው የር ክብል። ሃፒ ኒው የር። እንታይ ዳታ ዳዊት ሓወይ? ኣነ ብህጅራ እየ ዝቆፅር፣ ብህጅራ። ብህጅራ እየ ዝቆፅር፣ ገና ኢና። I'm just kidding, I'm just kidding. Happy New Year, brother. Happy New Year. Happy New Year. ከመይ ቀኒኻ እሞ መጀመርያ? Happy New Year ንዓኻ፣ ንሽኮሪናታት ደቅኻ። Thank you. ንበዓልቲ ቤትካ። Thank you, thank you ዳዊት ሓወይ። ተጣፊእና፣ ተጣፊእና። I know፣ ነዊሕ ግዜ ኮይኑ። ቢዚ ኮይንካ ኸዓ እስኻ ክንደይ ግዜ ደዊልና ሓንሳብ ኣይተልዕለና። ሎማዓንቲ ከማን ሎተሪ ኣይበፂሕኒ ልዒልካያ ዘለኻ። እወ፣ ኮነ ኢለ ሓንሳብ ሓንሳብ ከማን ኮነ ኢለ ኣየልዕሎን እየ። እንታይ ንኽናፈቕ ዝሓሰብኩ ከይርሳዕ ዘልዕሎ እምበር። ከመይ ትሕልፎ ኣለኻ ሓድሽ ዓመት? ሓድሽ ዓመት ብጣዕሚ ጽቡቕ። ጽቡቕ። ኣልሓምዱሊላህ። ተብዕሎ ዲኻ? ኖ፣ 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 ኖ። ኖ? ሓድሽ ዓመት? እዋ። ኖ፣ ኣየብዕሎን። እሂ? ምኽንያቱ ሓድሽ ዓመት ብኸመይ እዩ ዝወስዶ እቲ ሰብ? ንዓይ ብዙሕ መራዳድኢ እዩ፣ you know፣ መራዳድኢ እዩ እምበር፣ እዋ። ከምዚ ሓድሽ ዓመት፣ ሓዳሽ መዓልቲ ንዓይ እዋ። ሓዳሽ ዓመት እያ። ኦኬ። ኤቭሪ ዴይ ኣነ ሕጉስ፣ ኣነ ኤቭሪ ዴይ፣ እቲ ኣብ ላዕሊ ዘሎ ሰብኣይ ኣብ ላዕሊ ድዩ ዘሎ? I don't know ኣበይ ከም ዘሎ ኣይፈልጥን እየ። ኣሎ ኣብ ላዕሊ ሓደ ሰብኣይ፣ እወ። ሓንቲ መዓልቲ እንድሕር ወሲኹካ ካብ መደቀሲኻ ተሲእኻ ገለ፣ እወ። ሓዳሽ መዓልቲ ስለ ዝኾነት ሓዳሽ ዓመት እያ ንዓይ። ኦኬ። ሓዳሽ ወርሒ፣ that's why ብኸምኡ እየ ሓድሽ ዓመት ገለ ዘየኽብሮ። ንኻልኦት ነቶም ተኽብሮ ግን ብጣዕሚ የኽብሮም። እወ፣ እወ፣ እወ። ኣይትንክፈኩምን እየ። ዳዊት ሓወይ፣ ኣነ እኮ ሓንሳብ ሓንሳብ ምሳኻ ክዕልል ከለኹ ይጥንቀቕ እየ፣ ጽን ኢለ እየ ዝሰምዕ። እንታይ ኮን ክብለኒ፣ እንታይ ኮን እዩ ዝብል ዘሎ እየ ዝብል፣ ተረዲእ? It's very complicated። It's not complicated። እወ። ከመይ መስለካ? ኣነ ንስኻን ንረዳዳእ ኢና። እወ። ደሓን እዩ፣ ዋላ ኣጆኻ ደሓን ተኩሶ። ክጣወቕ ከለኹስ ትጣወቕ ኢኻ፣ ደሓን ኢኻ፣ ንስኻ ኣብቲ ስቴርሶ ከማን ደሓን ኢኻ። ከይከስረካ ዳዊቶም። ግድ። ኣለዉ ገሊኦም፣ እንዳተረድኦም ከሎ ትዛረቦ ዘለኻሲ፣ እወ። ርድኦም ዘይደልዩ ምሽ ኣሎ። ኣሃ። እዚኦም እዮም ተኣሽሙ ዝገብሩኻ እምበር፣ ንስኻ ደሓን ኢኻ፣ ትጣዋወቕ ኢኻ፣ ጽቡቕ ኢኻ። ሕዞ። Thank you ዳዊት። Thank you ዳዊት ሓወይ። Yeah። By the way፣ ኩልኹም ሽኮሪናታት ትሰምዕዎ ዘለኹም፣ ሽኮሪና ሓውና ዳዊት ተስፋማርያም፣ ዳዊት ኣዛን ኢልና ንጽውዖ እዩ ምሳና ዘሎ። ከይነገርኩም ጥር ኢለ ኣትየ ድምጽኻ ምስ ሰማዕኩ ተሓጒሰ ስለ ዘልዓልካያ ሲ፣ ስቕ ኢለ ዕላለይ ቀጺለ። ዳዊት ኣዛን እዮም ዘለዉ፣ so፣ ቁሩብ፣ እዋ። ታሽሙ ግበር። ስማዕ፣ ብዘይካ ሓደ ዳዊት ኣዛን ኣነ ዝፈልጦ ካልእ የብለይ። እንዲ? ኣለዉ ሳጓ ዘለዎም ዳዊት ኣዛን ዝበሃሉ ሳጓታት ዘለዎም፣ ዋላ ዳዊት ኣዛን ዝበሃል ከማን ካብቶም ኣለውና ኢልና ንሕበነሎም ስነ ጥበባውያን ኣብ ኤርትራ፣ the one and the only። ኤኮ። ሄይጎ፣ ባዕለይ ደኣ ኢለያ እምበር፣ ባዕለይ ደኣ ኢለያ እዚኣ፣ ንስኻ ኣይኮንካን ኢልካያ። ክሬዲት ኣይበካን። ዳዊት፣ ባዕለይ፣ እ? ባዕለይ ኢለያ። ክንደይ ግዜ ደኣ፣ you know፣ sometimes ባዕልና ክንብሎም መን ምዃንና። ኣየድልየካን እዩ። ንዳዊት ዘይፈልጥ እሞ፣ እ? Yeah። ዋ፣ እምበር ኤርትራዊ ክጠራጠር ክጅምር እየ ማለት እዩ። ዳዊት ሓወይ፣ yeah። ናይ ኣውደ ዓመት እሞ መጀመርያ ቅድሚ እቲ ዕላልና ምቕጻልና፣ እንታይ ደርፊ ኢኻ ትፈቱ? እንታይ ይጋብዘካ? ዝገርመካ ደርፊ ብዙሕ ደርፊ ቅድሚ ሕጂ ኩሉ ሻብ ኣስቲኒ ማይ ጸማእኹ ጋብዘኒ ኢኻ ትብለኒ ነርካ። ኣለካ ድዩ ሎሚ ካልእ? ኣስቲኒ ቢራ ጸማእኩ እያ ነይራ። እዋ። ኦኬ። ማይ ጸማእኩ ኢሉ ዝደረፋ ስዒድ ዓብደላ፣ the legend ስዒድ ዓብደላ እዩ። እዋ። ኣነ ግን ኣስቲኒ ቢራ ጸማእኩ ገለ እየ ዝብላ ነይረ። እዋ፣ እዋ፣ I know, I know። Yeah, hopefully, I don't know. You know፣ ናይ በረኸት መንግስታብ፣ ድም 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 ድልድልድም፣ ድም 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 ድልድልድም ትብል ምሽ ኣላ ሓንቲ። ኣንታ ሸው ሸው ትብል። ሸው ሸው ትብል። እዋ። ንፋስ ናይ ንሳ በረኻ። ንበረኸት፣ ኦኬ። You know፣ በረኸት መንግስታብ ኣብቲ ቪድዮ ምስ ረኣኹ ናይ ብሓቂ ተኣሽሙ ኮይነ፣ you know። ንዑ ጥዕና ክቦ እግዚኣብሄር፣ you know፣ ክጸንሓልና the icon ምእንትኡ፣ you know፣ ኩሉ ነገር ምስ ረኣኹ ኣብ ቪድዮ ሲ፣ you know፣ ብዙሕ ኣሕሊፈ እየ ምስ በረኸት፣ you know፣ በረኸት። እወ፣ እወ፣ ፈልጥ፣ ፈልጥ። ኩሉ ሰብ ኣብዚ ሓድሽ ዓመት ዝበረኸት መንግስታብ ተኣሽሙ ክገብረሉ ሰብ፣ ጥዕና ክህቦ፣ ክጽልየሉ፣ እቶም ቶም ዘብፅሑ ጥራሕ ግን። እዋ፣ ጽቡቕ ኣለኻ፣ ጽቡቕ ኣለኻ። ኣነ ንበረኸት ብጣዕሚ እየ ዝፈትዎ፣ ዝገርመካ። ሃፒ ኒው ይር፣ ርሑስ ሓድሽ ዓመት። ኣሜን ዳዊቶ። ሓድሽ ተኮይኑ ማለት እዩ ንኩሉ ህዝቢ ኤርትራ፣ ንኩሉ ኣብ ደገን ኣብ ውሽጥን ዘሎ፣ ኣብ ምክልኻል ዘሎ፣ ኣብ ኩሉ ዓውዲ ናይቲ ሃገር ታሽሙ ዘሎ ህዝቢ፣ ሃፒ ኒው ይር። ስፔሻል ከዓ ንዕሩ ኣነ ዓርኪ የብለይን፣ ሓቂ ምዝራብ ይሓይሽ። ገለ ኣሕዋት ኣለውኒ። እወ። ዓርክኻ ዶ ኣይነበርኩን ኣንታ ዳዊቶ? ኖ፣ ዓርከይ ነርካ፣ ድሓር ናብ ሓዊ ተቐየርካ። ናብ ሓወይ ተቐየርካ። ውሱን ግዜ እዩ። እቲ ናይ ዕርክነት እንታሽሙ ንውሱን ግዜ እዩ ዝኸይድ። እወ። ድሓር ተሰጋጊርካ ኢኻ፣ ናብ ፅቡቕ ተሰጋጊርካ ኢኻ። ኣፕዴት ገይረካ፣ ኣፕዴት ገይረካ። ታንክ ዩ ዳዊት ሓወይ። ታንክ ዩ። ዋው። ተኸይብካ። ናይ ብሓቂ። ተሓጒስካ ክትሓድር ኢኻ። እንታይ ዝበሃል፣ ምስ ጫማይ ክሓድር እየ። ምስ ጫማይ ክሓድር እየ። ካብ ኣዋልድ ጥራሕ ዝሰምዓ ነይረ እዛ ዘረባ እዚኣ። ኖ፣ ኖ፣ እዚ ደኣ እሞ ከምዚ እንድሕር ተሓጒስካ ደኣ ሕሰቦ እንዶ። ኮሪዕኻ ማለት እኮ እዩ። ደጊ፣ ደጊ፣ ኖ፣ ኖ፣ ከምኡ ኢኻ፣ ተሰጋጊርካ ኢኻ፣ ኣፕዴት ኮንካ ኢኻ። ዳዊት ሓወይ፣ እስከ ከም እቲ ፕሮፌሽን ናትካ፣ ከም ኣብ ሙዚቃ ትሳተፍ ገለ፣ እንታይ ኣሎ ሓድሽ ናትካ ንጽበዮ ወይ ንሰምዖ ወይ ገለ ኣብ ቀረባ ግዜ? እስከ ነዛ 25 እንታይ ኢና ክንጽበ? ነዚ ሓድሽ ዓመት? ኖ፣ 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 ኖ። ኣይ ሚን፣ ኖ፣ ዋላ ብድሕሪኡ እምበር፣ ሕጅስ 24 ሓሊፍና ናብ ወቲ ፕላን እንታይ መስለካ? ናተይ ኣነ ክገብሮ ዝደሊ፣ እወ። ሞኖቶን እቲ 30 ዓመት ዝገበርኩ ክገብሮ ይደሊ። ሕጂ 40 ዓመት ከማን ኮይኑ። እወ። ካልእ ቁሩብ ፍልይ ዝበለ። እወ። ልክዕ ከምቲ በረኸት መንግስተኣብ ኩሉ ግዜ ዝዛረቡ፣ ካብቲ ባህርያዊ ነገራት ናቱ ዘይወፅእ ባህላዊ ይኹን ዘመናዊ ሙዚቃታት ናይ ኤርትራ፣ እወ። ካብኡ ቁሩብ ከምኡታት ክሰርሕ ደስ ምስ በለኒ። ብዙሕ ኣብዚ ኣሜሪካ ከም ትፈልጦ ግዜ የለን። እወ፣ ግን እቲ ግዜ ጎይዩ ኣሎ፣ ዳዊት ሓወይ። እቲ ግዜ ጎይዩ ኣሎ። ይጎይ ኣሎ። ኣይ ኖው፣ እቲ ካላንደር ከም ዘይተኣምነሉ እስኻ እቲ፣ you know፣ ግን ጸገም የብሉን። ከርክቦ ኢለ ኸዓ ኣይጽዕርን እየ። ኣይ ጀስት ሪላክስ ኮይነ እየ ዝኸይድ። ኣይ ኖው። ሸናዕ እንዳበልኩ። ኣይ ኖው። ኣይጓየን እየ ምስ ታይም ኣነ። ሓደ ካብቶም ፍሉያት ፍጥረት ምዃንካ ስለ ዝፈልጥ እየ። ኣነ ንስኻን እኮ ኣብ ጁፒተር ተንህሉ፣ ኣነ ወዲ 4 ዓመት ምስ ኮንኩ፣ ንስኻ ወዲ 3 ዓመት ምስ ኮንካ ነርካ። ታይም ኢዝ ናት ኤግዚስት። ኣይኣምንን ኣብ ግዜ። ኣይ ኖው፣ ደይ ነገር ደልየ እኮ ደዊለ ዳዊት ሓወይ። ባዕልኻ ካብ ተኻተኽካኒ። ነገር ድልይሊ በትሪ ሃሰውሰው ድዮም ኢሎማ። ኤኮ፣ ኤኮ። ንዳዊት ሕጂ ሲ ደዊለ ሃፒ ኒው የር ተኢለስ ክላኸፍ ኢለ እየ ደዊለልካ። ሃፒ ኒው የር፣ ሃፒ ኒው የር፣ ኦኬ። ተሰማማዕ፣ ናይ መሰማምዒ፣ ናይ መራዳድኢ ግዜ ስለ ዝኾነ፣ ኦኬ፣ ሃፒ ኒው የር ኢለካ እንዴ። እወ። ሃፒ ኒው የር፣ you know። ንስኻ ግን ኣይትኣምነሉን ኢኻ፣ ሓቀይ? ኖ። ሓድሽ ዓመት ገለ? እወ። ኖ። እንታይ ሓድሽ? እስታይ እኮ እዩ፣ ካለንደር እኮ እዩ ዳዊት ሓወይ። ማለተይ እወ፣ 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 እቲ ካላንደር። 12 ወርሒ ነይረን፣ ንሰን ተወዲኤን፣ ከም ብሓድሽ እንደገና 12 ወርሒ ምስ ተወድኣሲ፣ ከም ብሓድሽ ሓደ ኢልና ጃንዋሪ 1 ኢልና ንጅምር ኣለና ሕጂ። ሶ እወ፣ መሰማምዒ። እወ። That's it። ዝተሰማማዕናሉ። እወ፣ እወ። ሕጂ ንዝኾነ መራኸቢ መሰማምዒ እምበር፣ እወ። ንኽኸብር ገለ መለታት ገለ ኢለ ኣይኣምነሉን ኣነ። ዋይ ርቡዕ ካብተን ዝሓለፋ ረቡዓት ወይ ካብዘን ዝመፃ ረቡዓት ፍልይቲ ትኸውን። It's the same. እወ፣ ኖርማል ደኣ ሴም እኳ እዩ፣ ግን ከምቲ ጽሑፍ፣ ከምቲ ሕጊ። Enjoy your life. እወ፣ enjoy your life. ጥራሕ ኣብ ዓለም፣ that's it. ካብ ዕለት 1 ወርሒ 1 ጀሚሩ ኸዓ ሓድሽ ሕግታት ይወፅእ ኣሎ፣ ገለመለ መዓት። ሕጊ የውፅኡ፣ እቶም ሕጊ ዘውፅኡ የውፅኡ። ኣነ ክቕበሎ ድየ ዋላ ኣይክቕበሎ? ሕራይ። ዳዊት ሓወይ። Hopefully. Yeah. ጠፊኻና ያ ዮናታን። ኖ፣ ኣለና፣ ኣለና፣ ኣለና። ኣነ ዘይድውል ዶ ምደወልካ እንታ ዳዊት ሓወይ? እንታይ ከጥፊእካ? ኖ፣ ከይድውሸካ ኢለ ብኻልእ ኣይኮንኩን። ኖ፣ ኣነ ዳ ክርበሽ እንዴ ዝደሊ፣ ምሻላ። ሓንሳብ ከኣ ከምዛ ስኻ ዝበልካያ ክትናፍቐኒ። ክትናፍቕ፣ ከይትርሳዕ፣ እምበር ከይትርሳዕ ከኣ ክትሓስብ ኣለካ። እወ፣ መደባት ናይ ራድዮ ኤረና ኩሉ ሻብ ሰደልካ እንዴ። እዋ፣ እሱ ቼክ ይገብሮ እዋ። ኣዎ፣ እሞ ርኢኻ፣ ኣነ ኣለኹ ይረሳዕኩኻን ማለት እዩ። ስለዚ እዚኣ መዓልቲ እዚኣ ክትኮነለይ ኢኻ እጽበ ነይረ። ምስ ካልኦት ንዓይ ንበይነይ ዲኻ ትሰደለይ? ምስ ካልኦት ሓዊስካ ዲኻ ትሰደለይ? ከም ፍሉይ ጊፍት ገለ ትሰደለይ ዘለኻ መሲልካ? ላይክ፣ ሼር፣ ሳብስክራይብ ባ ክትገብረለይ። ኣሕቢርካ እንዳሰደድካልና እዚ፣ ሰዲደልካ እንዴ ገለ፣ ከም ፍሉይ ጊፍት ሰደድካ። እኮ፣ እኮ። ክሪስማስ ከመይ ሓሊፉ ምሳኻ? ቤላ፣ ቤላ። ክሪስማስ ኩሉ ጽቡቕ። ገና ኸዓ ካልእ ክሪስማስ ኣሎ። እወ፣ ናትና ክሪስማስ ከኣ መጽእ ኣሎ ሕጂ። ሶ፣ ዳዊት ሓወይ፣ እንቋዕ ድምጽኻ ሰማዕክዎ። እዞም ኩሎም ሽኮሪናታት ብመገዲ ድምጺ ራድዮ ኤረና ዝሰምዑና ዘለዉ፣ ስፔሻሊ ኣብ ውሽጢ ዓዲ ኮይኖም ከኣ፣ ዳዊት ተስፋማርያም ኣዛን እዩ ምሳና ዘሎ። ርሑስ ሓድሽ ዓመት፣ ሃፒ ኒው የር ይብለኩም ኣሎ። ርሑስ ሓድሽ ዓመት፣ ያ። እየ፣ ዳዊት ሓወይ፣ we love you። እታ መሪጽካያ ዘለኻ ደርፊ ከኣ፣ ኣንታ ሸው ሸው ትብል ናይ ዶክተር በረኸት መንግስተኣብ፣ ንሳ ክጋብዘካ እየ። በረኸት መንግስተኣብ። የስ። እታ ሓንቲ ተጋጊኻ፣ እታ ሓንቲ ተጋጊኻ ከይትገብራ እታ። ኖ፣ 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 ኦሪጂናል እየ ዘስምዓካ። ኦ፣ ኣይ ሚን፣ ንስኻ፣ ኣይ ሚን፣ እቶም ካልኦት ግን ብዙሓት ዝሰምዕዋ፣ ብፍላይ እዚ ጀነሬሽን ናትና፣ እታ ናይ በረኸት መንግስተኣብ። እወ። ብዙሕ፣ ኖ፣ ኖ፣ ዋላ ኣብ ሃለኽለኽ ስለ ዘሕለፍናዮ። እወ፣ እወ። ኣይ ናይቲ መን እዩ ደራፊያ ገለ ገለ። ኖ፣ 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 ኖ። ኣነ ንስኻ ናይ በረኸት መንግስተኣብ ደልየ ክትብለኒ ከለኻ፣ I will play the original one. Okay? Yes, yes, ዳዊት ሓወይ። We love you. Thank you, brother. I love you too, brother. ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ዳዊት ሓወይ፣ ዕድመን ጥዕናን ይሃብካ። Happy New Year. And I hope ኣብ ቀረባ ግዜ እዛ ዓመት እዚኣ ጀሚራ ዘላ ሓድሽ ገለ ናትካ ኣርት ገለ ክንሰምዕ። Okay? Yeah. Oh, will do, will do. Okay. Thank you ዳዊት ሓወይ። ክፍትን እየ፣ ክፍትን እየ። ኖ፣ ክትገብር ኢኻ፣ ፍትን እየ ትበለኒ። We will do it. ከምኡ እዩ ዝበሃል እኮ። ከምኡ እዩ ዝበሃል። ደሓር ኢልካ ኔርካ ክትብሉኒ። ቤት ፍርድን ገለ። ኖ፣ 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 ኖ። ክፍትን እየ። ኣብኣ ጥራሕ ንግደፋ። ጠዋሊ፣ ጠዋሊ ሓቢቢ። ጠዋሊ። Happy New Year ዳዊቶ። Thank you very much. Happy New Year. መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት ኣብ ድምፂ ራድዮ ኤረና ኢና ዘለና። ካብ ከተማ ገፒንገን ጀርመን ነቒሉ ሰላምታ ንኹልኹም ኣብ ዘለኹም ሃሊኹም ሰምዑና ዘለኹም፣ happy, happy New Year እናበልና፣ ሕጂ ኣብ ላይን ምሳና ሽኮሪና ሓውና፣ the one and the only ጂጂ ገብረ ካብ፣ ኣብ ኦሬገን ኢኻ ነርካ ቅድሚ ሕጂ። ነዊሕ ኮይኑ እኮ ጂጂ ተጣፊእና። ተጣፊና፣ እዋ፣ ኦሬገን እየ ዘለኹ፣ ፖርትላንድ ኦሬገን ስቲል። እየ፣ happy, happy New Year ጂጂ ዓርከይ። Same to you፣ ንዓርከይ happy New Year። እያ፣ ብዙሓት ቲፎዞናትካ እዮም፣ ድሃ ኣጥፊኡ፣ ደሓን ድዩ፣ ጂጂ ኸ ደኣ ገለ እዮም ዝብሉ እሞ፣ ንሀለኩም መጺልኩም ኣሎ። ጂጂ ሓወይ፣ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን፣ welcome to ራድዮ ኤረና። ስፔሻል ፕሮግራም ናይ ሓድሽ ዓመት ነዳሉ ኣለና። That's why ከኣ ደዊለልካ። ርሑስ ሓድሽ ዓመት ትብል ደርፊ ከኣ ዓመት ዓመት ናትካ ስለ ንጻወታ፣ ድምፅኻ ከዓ ምስኡ ክኾነልና ኢለ ድውሸካ ዘለኹ። ኣይኖ ከም ዘይተዳለኻ። ላላ፣ ኣይደወሽካን፣ ኣይደወሽካን፣ ግዲ ይብልካን። ድምፅኻ ይተሓባእ፣ ዮኒ ብሮ። ንስኻ ዳ always welcome። ከመይ ኣለኻ? እንታይ ኣሎ ሓድሽ እስከ ንገረና። ከመይ ሓሊፋ 2024? ንሕጂ ንሓድሽ ዓመት ከ እንታይ ኢኻ ትጽበ ዘለኻ? እንታይ ኢና ለውጢ ክንርኢ? እንታይ እዩ ምንዮትካ? ምንዮተይ በቃ ከምቲ ሓድሽ ዓመት ሓድሽ ነገር ይፍጠረልና። እንታይ ነገሩ? ዕድመን ጥዕናን ይሃብና። ይሃበና። ጂጂ ዓርኪ። ከምቲ ሓድሽ ዓመት ንብላስ ሓዳስ ትኹነልና። ኣሜን፣ ኣሜን። ሓድሽ ነገር ምስ በልካስ፣ ሃየ። By the way፣ ንዓርከይ ክብረት ይሃበለይ። መጀመርያ ምስ ህዝበይ ክራኸብ፣ ደዊልካ ምስ ህዝበይ ዘራኸብካ ንሓድሽ ዓመት ክትብል ስለ ዝደወልካ፣ መጀመርያ ክብረት ይሃበለይ። ዋው፣ ዋው። ንኩሎም ሰማዕትና ከዓ ርሑስ ሓድሽ ዓመት ክኾነሎም፣ ዓመተ ሰላምን ዓመተ ፍቕርን ከምቲ ኩሉ ግዜ ንምነዮ። እወ፣ እወ። ጽቡቕ ጥራይ ኢና ንምነ ንሓድሽ ዓመት። እወ። ስለዚ ጠፊእኻ፣ ርሑስ ሓድሽ ጠፊእኻ ዓመት ይግበረልና። ጂጂ ሓወይ። ናይ ደሓን ድዩ? ጥዕና ኩሉ? ኣይኖ ኣለኹ። ቢዚ ከም ዘለኻ ፈልጠካ እንዴ፣ ስቱድዮ ብዙሕ ከም ትሰርሕ ገለ መለ ፈልጥ እየ። ከመይ ከይዳ ኣሎ እስከ ኣርት ሙዚቃ ገለ እስከ ቁሩብ ዕለኒ። ደሓን እዩ ማለት ጽቡቕ ከይዳ ኣሎ። ነቶም ሰማዕተይ እኳ ይቕረታ ክሓትት ደሊ ጥፍእ ኢለ እንደ ዘለኹ። እወ። ግን ከምቲ ቀደም ርኢኻ ናይ ስቱድዮ ጸገም ኣለና፣ ናይ ሙዚቀኛታት ጸገም ኣለና ገለ ንብል ነርና። እወ፣ እሱ እንዲ ገሪምኒ ንባዕልኻ ስቱድዮ ምስ ከፈትካስ ብጌርካ ኣሎ። ኢኖ እንታይ እስከ ኣብ ስቱድዮ ክህልወካ ከሎ ኣብ ገዛኻ እወ። ደርፊ ትሰርሕ ምሽ ንባዕልኻ እንጆይ ትገብሮ። እወ። ናብ ሰብ ከይበጽሐ ንስኻ ንባዕልኻ በቃ ተኸይፍካ፣ በቃ ኤክሳይትድ ኣይትኸውን ኢኻ። ናብ ህዝቢ ሪሊዝ ዝገብሮ እየ ገለ ኢልካሲ እወ። ኩሉ ግዜ በቃ እዚ ዝቕየር ኣለዎ እዚ ነገር እዚ ኣብ ኢድካ ስለ ዝኾነ ማለት እዩ። እወ፣ እወ። ምስ ካልእ ሰብ ክትሰርሕ እንድሕር ኮንካ ግን፣ በቃ ምስ ሃብካዮም ሰሪሖም ወዲኦም እንተሂቦምኻ እወ። ተውፃእ ጥራይ ዘለካ። ማለት ሲ ሓደ ክልተ ርእይቶ ትቦም ገለ። ኣብዚ ግን ኣብ ኢድካ እንተኾይኑ ስቱድዮ ትሰምዓ ጽባሕ ንጎ እወ። ከምቲ ኩሉ ሙዚቀኛ ስኻ ትፈልጦ እንኻ። ትሰምዓ ሚ ጽባሕ ንጎ ድሓር እዚኣ ክዕርያ ክብል እየ ጽባሕ፣ እዚኣ ጽባሕ ንጎ ከምኣ ክገብራ እየ፣ ከመሓይሻ እየ እንዳበልና እወ። ዘለካ ህዝቢ ይመጥፍእና እምበር ከምዚ ሎሚ ዝጠዓመና የለን። እሞ ዕጾ ሙዚቃ ስቱድዮ ኢድና ከምኡ ተኾይኑ ትጠፋእና ተኾይንካ ኣልግሶ ኣይድልየናን። ኢድና፣ ሕጂ ሲ ኖ ግዲ ይብልካ ክንመጽእ ኢና። ክንመጽእ ኢና ከምዚ ሓድሽ ዓመት ንብሎ ዘለና፣ ሓድሽ መንፈስ ከዓ መጻና ኾ። ዋው። ሜቢ ቀልጢፍና ዲሳይድ ንገብር ንኸውን ደርፊ ሲ ኣውፅእ ኣውፅእ ነብሎ ምሽ ኣለካ። እምበር ኣሎ ተዳልዩ ኣሎ መዓት ደርፍታት። ገሊኡ ቪድዮ እዩ ተሪፍዎ። ተሃስል ናይዚ ግዜ ከዓ ትፈልጦ ኢኻ። እወ። ቪድዮ ክትሰርሕ ተወሳኺ ከዓ ትስራሕ ኣለኻ ፉል ታይም ከዓ ስለ ንሰርሕ ከዓ ኣይኖ፣ ስደት ከዓ። ኣይኖ፣ ኣይኖ፣ ንስኻ ኣይኖ። ንስኻ ጸገም እዩ እምበር ካልእ ወላ ሓንቲ፣ ሙዚቃ ግርም ኣሎ፣ እንጆይ ንገብሮ ኣለና፣ ግን ህዝብና ግን ሓደ መዓልቲ ክንሰድድ ኢና ኣለና፣ ኣይጠፋእናን። ካብቲ ሜድያ ቁሩብ ጥፍእ ኢለ ኣለኹ ፎር ሹር፣ ግን ብስራሕ ምኽንያት እዩ እምበር ኩሉ ብኢድና እዩ ዘሎ ብለካ። ዋው፣ ዋው፣ ጄጂ ሓወይ፣ ናይ ብሓቂ ተሓጒሰ ድምፅኻ ዝሰማዕኮ። ብጣዕሚ ከዓ ብዙሓት ኣብዚ ስለ ዝሓቱኒ ደርፍታትካ ኩሉ ግዜ ይምረፅ እዩ፣ እዚ ከም ቀደሙ ይስማዕ እዩ። ቲፎዞኻ ኩሉ ሻብ ተገዲሶም እዮም ዝሓቱልካ። ኣይ ሆፕ ተሓጒሶም ክኾኑ። ሕጂ እስከ እዚ ኣነ ንስኻ ንዕሎ ዘለና ኣብ ኩሉ ኮይኖም ሰምዕዎ ኣለዉ፣ ስፔሻሊ ኣብ ውሽጢ ዓዲ። እንታይ መልእኽቲ ከተመሓላልፈሎም ደሊ ናይ ሓድሽ ዓመት? ወል ናይ ሓድሽ ዓመት ከምቲ ኩሉ ግዜ ንብሎ ሓድሽ ዓመት እዩ ክትብል ከለኻ ሓድሽ ነገር፣ ጽቡቕ ነገር፣ ፖዘቲቭ ኢኻ ትምነ። እወ። ሕጂ ንኩሉ ሰብ ሓድሽ ዓመት ክገብረሉ፣ ዓመተ ሰላም፣ ዓመተ ስራሕ፣ ወፊሩ ዝኣትወሉ ክኾነሉ ይምነየሎም ማለት እዩ። ኣሜን። ንሕና ከዓኒ፣ ንዓና ከዓ ምጥፋእ ዘይኮነ ከምዛ ናይ 2024 እወ። ናብ ህዝብና ዘቕርብ ይፍጠረልና። ኣሜን። ዋው፣ ርሕስቲ ዋው። ዓመት ይግበረልና ይብል። ንኩሉ ህዝብና ከዓ ንኩሉ ሰማዒና ከዓ ርሑስ ሓድሽ ዓመት ክኾነሉ ይምነ ማለት እዩ። ኣፍካ ሰዓር ጀጀ ሓወይ፣ ንስኻ ከዓ ካብ ሸኾርተዚኖ ነቶም ሽኮሪናታት ደቅኻን ክብርቲ በዓልቲ ቤትካን ሃፒ ኒው የር ኢልኩም በለለይ። እታ ፍትውቲ ደርፊ ዓመት ዓመት ንጻወታ ርሑስ ሓድሽ ዓመት ትብል ናትካ ሕጂ ክጋብዞም እየ። ጂጂ ሓወይ፣ ኣይ ኖው ኣብ መንጎ ስራሕ ኢኻ ከማን ሕጂ ጠጠው ኢልካ ዘለኻ። እንኳዕ ኣልዓልካያ፣ እንኳዕ ድምፅኻ ሰማዕናዮ። ዋንስ ኣገይን ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ሃፒ ኒው የር ጂጂ ሓወይ። Thank you, thank you. Happy New Year. ኣነ ከዓኒ ክብረት ይሃበለይ ንምሉኦም ኣባላት ሬድዮ ኤረና ከዓ ርሑስ ሓድሽ ዓመት በለለይ። ንደቅኻን ንበዓልቲ ቤትካን ከዓ ርሑስ ሓድሽ ዓመት በለላ ኢኻ። Thank you for calling in ዓርኪ። Appreciate that. ኣቱም ፍትሒ ዝሰኣንኩም ዜጋታት፣ ኣብ ማሕዩር ዘቑጸርኩም ዓመታት፣ ትፈልጥዎ ዶ እቲ መዓልታት? ብኸመይ ከ ትቖጽሩ ሰዓታት? ብናይ ትንፋስ ሽውታ ዋላስ ብናይ ልቢ ትርግታ? ንምዃኑ ኣውደ ዓመት ምዃኑ ትፈልጡ ዶ ትኾኑ? እንታይ ከ ትበልዑ ትሰትዩ? እንታይ ከ ትንጸፉ ትኽደኑ? ህሉዋት ብብልሒ ክወግኡኹም፣ ስዉኣት ይሰምዑ ዶ ቃንዛኹም? እንታይ ከ ትብሉ ዝባን ስዉኣት እንተበሉኹም፣ ክገትኡ ክገንሑ ነድርኹም? ስሕቑ ዶ ካዕካዕ ኢልኩም ወይስ ትነብዑ ደኒንኩም? እተን ጽሕዲ ልደት ክመስላ ወርቂ ዝተሰለማ ዝተዃሕላ፣ ሰምዕወን ዶ ንሕና ንሱ እንዳበላ ንሓዘን ብጓይላ ከበሮ ሒዘን ክዘላ? እቶም ንኺድ ጥራይ ዝብሉ ምልክት ማእዝን ኣድራሻ ዘይብሉ ዓርኪ ሕልፎት ክመስሉ፣ ሰምዕዎም ዶ ተሓምበለ እንዳበሉ ስእሊ ጋኔን ሒዞም ክድብሉ? ትሰምዕዎ ዶ እቲ ህርመት ኣጋንንቲ ኣብ ትኸውታ ለይቲ ክሃርሙ መሰንገለ በገና ክወቕዑ ከበሮ ሽክና? ትሰምዕዎ ዶ እቶም ኲናት ወሊዖም ውግእ ዘሳውሩ፣ ገድሊ ፈጢሮም ገድሊ ዘመሓድሩ፣ ተመክሮ ሜዳ ብልሒ ተቖጺሩ፣ እቶም ብጭካነ ዝኸሓኑ ኣካለ ስንኩልናት ብጠያይት ዝረሸኑ፣ እቶም ብትዕቢትን ትምክሕትን ዝዓወሩ፣ ኣብ ባድመ ተጠላቕዮም ዝተሳዕሩ፣ እቶም ዜጋታት ኣብ ኮንቴነር ዝሕይሩ፣ ሰው ብህይወቱ እንከሎ ዝቐበሩ፣ እቶም መራሕቲ ሃይማኖት ዝደፈሩ፣ ሞባእ ዝሰርቁ ከይሓፈሩ፣ እቶም ብስም ማሕዮን ንጽህና ዝመሓዉ፣ ብደም ዓሊሶም የእዳዎም ዘጨቀዉ፣ እቶም ሬሳ ምዉታት ዝኸተሩ፣ ንቡር ከይረክብ ዓዲ ተቐቢሩ፣ ዘይንቡር ከም ንቡር ተቖጺሩ፣ ገበናቶም ኣይውዳእን ተዘርዚሩ። እወ እቶም ፈራሓት ወኻሩ፣ ሰብ ግዜ ኮይኖም እንተፈከሩ፣ ህርድግ እንተበሉ መንፈስኩም ክሰብሩ፣ ድምጽኹም ክዓብሱ፣ ኣሰርኩም ክቐብሩ፣ ኣበደን ኣበደን ህያው እዩ ስምኩም ክነብር እዩ ተዘኪሩ፣ ሕልና ስለ ዝኾንኩም ኣብ ሕልና ትነብሩ። የማነ ጆሃር፣ ሕቡራት መንግስታት ኣሜሪካ። Thank you. ቱታ ዓኾኻይ ዓኾኻይ፣ ጽልእን ዕግርግርን ውጻእ፣ ፍቕርን ሰላምን እቶ፣ ጥፍኣት ወረ ጥፍኣት ውጻእ፣ እፎይታ ብሓቶ። ሓዘን ይኣኽለና፣ ሰሓቕና ክፈቶ፣ ሰላምና ክረግእ፣ ይውጻእ ዘራጊቶ። ዓኾኻይ ዓኾኻይ፣ እንሆ መለኸት፣ ዓኾኻይ ዓኾኻይ፣ እንሆ በረኸት፣ ይረአ ብማዕዶ ብናይ ተስፋ መስኮት። ተተተተተ ቱታ ቱታ፣ ጨጎራ ክመልእ ጎረሮ ይጎስዕ፣ ምስጋና ናይ ከስዐ ንድምጹ ከስምዕ፣ ኣፍንጫ ክትህረም ዓይኒ እንዳትነብዕ፣ እዝኑ ኮርኪሕዎ ጫውጫውታ ኣውያቱ ብልቡ ሰሚዑ፣ መልቀስ ናይ ኣሓቱ ብልቡ ርእይዎ፣ ጻዕረ ሞት ንብዓቱ ክድምድሞ ኢሉ ናይ ህዝቢ ጭንቀቱ ነቐልኩ ብል ኣሎ ባህረይ ከቲቱ፣ ካብቲ ብልሽውና ጽሩይ ኢዱ ዘይሕመ ሸውዓተ ትውልዱ ንህዝቡ ዝስየፍ ፍቕሪ ሃይማኖቱ ኣለኹልኪ ዝብል ክቃለስ ንዓዱ። ቱታ ተተተተተ ቱታ፣ ኣዋልድና ክዕመጻ ፈቖዶ መንገዲ፣ ጀሃነብ ተቐይራ ዓዲ። መጻና ደቀባት ክንጸርግ ንባዕዲ፣ ነዚ ውጹዕ ህዝቢ ክንኮኖ ኣባዲ፣ ፍትሒ ከነስፍን ናይ ስዉኣት ክንዲ። ቱታ ቱታ፣ መጸኪ ኤረይ ብልቡ ዝሰምዕ፣ ዝራብ ኣንበሳ ወቒዑ ዘድምዕ፣ ድምጺ ነጎድጓድ መጒቱ ዝረትዕ፣ ብፍትሒ ሰሚሩ ጸላኢ ክጸፍዕ፣ ባርነት ቀንጢጡ ብፍትሒ ክሰርዕ። ቱታ! ቱታ! ጽላል ህዝቡ፣ ጅግና በዓል ስረ፣ ጀመረ ክምርሽ፣ ኮርዒዳ ነቐለ፣ ጥፍኣት ወረ ጥፍኣት ክገብሮ ነበረ። ናጽነት ረኺብና፣ ሳላ ህይወት ዝተኸፍሎ፣ ተኾሊፉ እንደሞ ብበዓል በሰሮ። ሕጂ ግን ጽላል ህዝቡ ነቐልኩ ይብል ኣሎ፣ እሾኽ ዳንዴር ነቒሉ፣ ፍትሒ ሰላም ክጽምብሎ። ቱታ! ቱታ! ባርኽዎ ጽዋእ፣ ክፈትዎ ገንኢ፣ ነቐልኩ ይብል ኣሎ፣ ብልቡ ዝርኢ። እንታይ እዩ ዝኾኖ ትዕሉት ጸላኢ፣ ኣብ ገምገም በጺሑ ክግምጠል ከም ሰፍኢ። እታ ለዋህ ኣደ ክትማሙቕ ብደቃ፣ ኣይደቃን ዲና ስልማታ ወርቃ፣ ውዒላ እወ ክትሓድር ስሒቓ። ንበልበሉ እዚኣ እንታይ ኣላታ፣ ተቐበሉ ድማ ንእሽተይ ተሪፋታ። ፍትሕና ክትትከል ኣኺሉ ሰዓታ፣ ገዛና ክትኣቱ ከፊታ ልዳታ። ንዛዝሞ በሉ ኣይነትርፍ ከለላ፣ ንመርሽ ብሓደ ሆ ንበለላ፣ ንመላኣያ እወ እዛ ተሪፋ ዘላ። ቱታ! ቱታ! ዓኾኻይ፣ ዓኾኻይ፣ ኣብ ቅነ ዮሃንስ ክኹስተር ጸላኢ፣ ሰላምና ዝሕምስ፣ እቲ ጎይታ ሰላም እንሀ ይምርሽ፣ መግዛእቲ ጸሪጉ ፍትሕና ከንግስ፣ ጸልዩ ሰብ ጸሎት በሉ ቅዱስ ቅዱስ፣ ምእንቲ ክኾነልና ርሑስ። ቱታ! ስኒ ሓርማዝ፣ የቐንየለይ። ሽኮሪናታት ኣብ ድምፂ ራድዮ ኤረና ኢና ዘለና። እዚ ክትከታተልዎ ዝጸናሕኩም መደብ፣ መደብ ናይ ሓድሽ ዓመት ስፔሻል ኤዲሽን ማለት እዩ። ብናትኩም ናይ በይንኹም ሸኾርተቲኖ ካብ ከተማ ገፒንገን ጀርመን ነቒሉ ኣብ ንናብ ዘለኹም ቦታ ተላጊዐ ዝመጸኩም ዘሎ ድምፂኹም ክትጋበዙ ጸኒሕኩም። እስከ ቅድሚ ምስንባትና እታ ቁጽሪ ቴሌፎንና ክህበኩም፣ 00 49 71 61 35 41 614። ኣብ ባህ ዝበለኩም ግዜ ደዊልኩም ኣብዚ ክሳተፉ ከም ትኽእሉ ከይሓበርኩኹም ክሓልፍ ኣይደልን። ክሳብ ሕጂ ትዕግስቲ ጌርኩም ኣብዚ ምሳና ዝጸናሕኩም ስምዓና ታሕጓስን ዘለና ምስጋናን ወሰን የብሉን። Thank you so much። ርሑስ ሓድሽ ዓመት፣ ዓመተ ራህዋ፣ ዓመተ ቅሳነት፣ ዓመተ ጠጥዑም ይግበረልና። እስከ ጽቡቕ የስምዓና፣ ጽቡቕ የርእየና። We love you። ምሳይ ቆጸራኹም ኣብ ዝመጽእ ዘሎ ዊክኤንድ እዩ። ብሽመይን ብሽም ኩሎም ኣዳለውቲ ናይዛ ፕሮግራም ከኣ፣ again, Happy New Year እናበልኩ ብሩኽ